صباغيخا وكابيخا وسيخا كبرتيخا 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 ملكعيخا صباغيخا تجليخا قداميخا ايا قداميخا قداميخا ردائيخا حجزيخا ملكعيخا صباغيخا قداميخا تجليخا حايليخا حايليخا ملكعيخا صباغيخا ملكعيخا صباغيخا قداميخا ردائيخا صباغيوه ملكعينا عي قدامينا سجدكم هلا ونت كاهي داسس ها انسي وእግዚአብሔር አምላኬ ፍቅም ኢለከይ ሰገድኩም ونت كاخي داسسني فقمي لكي سجدكو عم مقدس كاكي اتخو لا ونت كاخي سلازي عني وعدني اي وعلي رادسي علي رادسي يوجي علي وعلي رادسي حدري رادسي سلازي غمز بلو هيوت هون اللي صبت النفس قبعي هيوت الصغار هيوت يغزب الصب هيوت الصغار صباغيها صباغيها الصغار ملكعي بلو ملكعيها الصغار ملكعيها ملكعيها الصغار مقصيخة ونوستي مقصيخة الصغار مقصي مقصي مقصيخة الصغار لعي قدامي زبل سوالو قداميخة الصغار قدامي قدامي قداميخة الصغار ملكعي بدو دايسكي ملكعيخة الصغار وكابيخة مغوصيخا مغوصيخا الصغار مغوصيخا مغوصيخا الصغار مغوصيخا مقدسكا كي اتو ونتكا كي داسسني نعم مقدسكا كي اتو لا ونتكا كي سمعت لا ونتكا كي داسسني هيوتي والوسكي هيوتي خا الصغار هيوتي خا
الزنز حالفا حيدت عمتاتي الزنز عربا جئت أملاخي الزنز حالفا حيدت عمتاتي الزنز عربا جئت أملاخي سنسمت أخوان كل عمتاتي الزنز عربا أتاتي عمر سنعي بوي الزنز حالفا حيدت عمتاتي السني مسكرا لجيت أبلاغي تنسمت أخوان كل العمتاتي وي السني مسكرا لجيت أبلاغي تناديس بسمالو الزنز حالفا كل العمتاتي أحلاني مسكرا لجيت أبلاغي تنسى حالف كوين كل العمتاتي السني مسكرا جيت أبلاغي تنسى بتاهوين واي كل العمتاتي أحلاني مسكرا سلاس خمس منو لادي أوني حايهيبو أوكيل عابيو علي هاي بتاع عملو علي هاي بتاع زعمك سبالو علي هاي بتاع كونه علي هاي بتاع علي هاي بتاع كونه علي هاي بتاع علي هاي بتاع كونه علي هاي بتاع نادي أوني حايهيبو عبتيو علي هاي بتاع علي هاي بتاع علي هاي بتاع كونه علي هاي بتاع علي هاي بتاع كونه علي هاي بتاع ريايو ديكم كلنا قد نستنى ريايو ديكم كلنا قد نستنى سمو يخبر الليل أتي رجائي سمو يخبر الليل يسوس فتاوي أتي فتاوي سمو يخبر الليل أتي فقري سمو يخبر الليل أتي حلاوي واي سمو يخبر الليل يسوس مفكري كم تبالو يلا خمسة شنطة سبزي تقلقلو بعدو رديقني عبوي بخويني كلا خمسة شنطة سبزي تقلقلو واي بعدو رديقني عبوي بخويني كلا خمسة شنطة سبزي تقلقلو بعدو رديقني عبوي بخويني عبوي بخويني
አዳዊ ለዓርስኪ እግዚአብሔር ይባረክ ኢየሱስ ወይታይ አዳዊ ለዓርስኪ ንስናይ ከምዝ በሎስኩም ሳይኮንኩም ገለ ከምዝ ጨንቆ ሰብ ዘይተገልግሎ ባዕሉ ሓጊዙኒ ኣቦይ እንዲኾይኑኒ ገለ ከምዝ ጨንቆ ሰብ ዘይተገልግሎ ኣቦይ ኮይኑኒ ባዕሉ ረዲኡኒ ኣቦይ እንዲኾይኑኒ ኣቦይ እንዲኾይኑኒ እልልታን እግዚአብሔር ዝኸውን እግዚአብሔር ይባርክ ሃሌሉያ ንልሶን ኣላፍ ምስጋና ሒደትዩ ምስትናትካ ክናለባይ ፈትዩ ዘንቀሎ ማለተይ ኮይኑ ዘቐረቦ ምላሽ ፍቕሪ ከም ጥዑም ሽቶ መቕደስካ ይቶ በሉ ይቶ እልልታኹም ይቶ ጣቕዒትኩም ይቶ ምስጋናኹም ይቶ ናብቲ ዝፈን ዝፋንካይቶ አዳውና ምስልና ይልብና አልዕና ሼላባ ያረገረገዲዮ አይመልሶን አላት ምስጋናይ ሂደቴው ምስቴናት ናለባይ ፈቲው ዘንቀሎ ማለተይ ኮይኑ ዘቐርቦ ምላሽ ፍቕሪ ከም ጥዑም ኣብ መቕደስካ ይቱ መቕደስካ ኣዳውና ምስልና ይልብና ንዕና መቕደስካ ይቱ ዝፋንካይቶ መቕደስካ ኣምላኺኻ ካብ ዘለዓለም ዝመስለካ ሓደ እኳ ብዘሎ ጽቡቕ ዝገበርካ ዘሎ ጽቡቕ ዝገበርካ ጌታ ኢየሱስ ነዚኻ ኢኻ ኣለብና ይበትወካ
እግዚአብሔር ዝኸውን ጣቂት እልልታ እንደገና እግዚአብሔር ይባረክ ኢየሱስ ጌታን አምላክን ሃሌሉያ ፓስተር ናብዝ እንዳመፀ ጌታ ተመስገነ ይሁን አና ስመከን ሰሚዕና ብዘለና ይሁን ቅድመትና ጌታ ኢየሱስ ብሩክ አምላክ ሃሌሉያ كمي حنا أنكم بروحات كمل لهم بروحوا زلهم كلهم لعل زلهم سلام زلهم ثم ما أشرنا بذي توصل قريب عندما تأهم please نصلي كلنا يا እግዚአብሔር አምላክና መስገነክ ካለና በረካ ስለዚህ ወዳ ፋሪካ ሆይን ሆ እግዚአብሔር አምላክ ክሳዛ አዝያ ስለዝሐለኸና በሕጁን ክትሕልወና ቃልካ ፍጹም ስለዝኾነ ወእግዚአብሔር አምላክ ስለቲ እግዚአብሔር አምላክ ናትካ ተአማንነት እንዳመስገና ሕጂ ኸኣ ከብዝሃብካና ገለ አምላክ ነቲ ናይ መንግስትኻ ምስፋሕ ክኸውን ያብ ክንህብ ንልብና ስለዘዳለኻ የመስገነካ ኣለኹ ርዳእን ህዝብኻ بيسوع كريستوس سم آمين. كم أنهم بروحات زلواني ملكتات حدا تي نمستري جوا حاخبال إذا أكلكم نزم زلوا سنبتهم بوسمون كان حلفينا زم زلوا سنبت ناي مسح جزء خلونا يابزي حاتنا مسح قبل عناين ثلاثهم زو فاتلك معد خلونا صبو جزء خلونا تمرت مسرتها تمرت كرسنا كمهارو سمكم ساقكم حاونها حبتش لما عالتي لك فارسون فرعان كجمريو نعو فلو برو صعبوا وكان صح بركمي مسرتاوي ناي كرسنا تمرتي كتمهارو سمكم ذهبكم يترسعوا زعبا نحونا مبرهاتو زوات عجنزب مزعزعتهم سبات زي كفلكم دلهم نحواتنا حبتهم قبرين ميكيل سولومونن كتبوهم متحساسي وهذا اللي مالتي سلزي مبزع جبكم علىهم جن ذهبكم دلهم نزوم حواتياتهم كتبوهم عمل أخباركم
عوتينو أكركا أبنوحي كالقلب عارف إكسابي تسفى مكبار سنايو نجر نايكنتو نتمنتويو إكسابي بنا بغريو إكسابي بنا متسناي إكسابي بنا بغريو إكسابي بنا متسناي عارف إكسابي تسفى مكبار سنايو نجر نايكنتو نتمنتويو إكسابي بنا بغريو إكسابي بنا متسناي إكسابي بنا بغريو إكسابي بنا متسناي إكسابي بنا بغريو إكسابي بنا متسناي إكسابي بنا تسفى مكبار سنايو كل ነገር አይከንቱነት ከንቱዩ ከንቱ እግዚአብሔር ግና በግርዩ እግዚአብሔር ግና መተናነቅ እግዚአብሔር ግና በግርዩ እግዚአብሔር ግና በግርዩ እግዚአብሔር ግና እግዚአብሔር ግና ፍቅርዩ እግዚአብሔር ግና መተናነቅ እግዚአብሔር ይባረክ ኢየሱስ ጌታ እዩ እስኪ እግዚአብሔር ጣቅዒትኩም እልልታኩም ሃቦ እግዚአብሔር ዝተባረከ ሃሌሉያ እታ ኣብ ጎንኩም ዘሎ ሰብ ከም ዝበሎ ኣብ እግዚአብሔር ተስፋ ግበር በልዎ እግዚአብሔር ይባረክ ኩላትና ጠጠው ኢልና እግዚአብሔር ዝተመስገነ ይሁን ናይ መጨረሻ መዝሙር ክንዝምር ኢና እንደገና ደጊንኩም ቢዱ ሓዝቦሞኒ ኣብ እግዚአብሔር ተስፋ ግበራጆኻ ብሎ ይርኤኩም ኣለኹ ሁሉኩም በሉ እግዚአብሔር ዝተመስገነ ይሁን ተስፋ ግበራጆኻ ብሎ በርትዕ ብሎ ብእግዚአብሔር ተተስፎ ብሎ እግዚአብሔር ይባረክ ብእግዚአብሔር ጽናዕ ልብኻ ባህ ይበሎ ብሎ ሃሌሉያ አሜን እዛ አምላክ ዘይሕፍር አምላክ ላክ ዝተመስገነ ይሁን አሜን አሜን እስኪ እንደገና እግዚአብሔር ጣቅዒት እልልታ ህብሩና አምላክ ሃሌሉያ بمنو لباينعها بارخك أملاخي كنافري كفلفلا مسكانها نقصي منو معالة الليتن بارخك أملاخي كنافري كفلفلا مسكانها نقصي هوي تايس خنعي عيليخا نمردأي ጎይታዬ ስኻንዓይ ሓይለይኻ ንምርድአይ ኣብ ዘበን ግሽነተይ ከይተወላወልኩ በኣኻ ልበይ ዓሪፉሎ በኣኻ ብመዓልቲ ውግእ ንነፍሰይ ስጋርዳ ካብቲ ዘዳለወለይ መፈንጠረ ኢየሱስ ሃሌሉያ ሰላኢ ሰግሮ በአኻ እግዚአብሔር ተመስገነ ማንኛውም ጸላኢ ኣብ ልዕለኹም ዝሓሰቦ ዘበለ ሓሳብ በኢየሱስ ድንክል ይበል ኣብ ልዕሊ ሓዳርኩም ኣብ ልዕሊ ጥዕናኹም ኣብ ልዕሊ ህይወትኩም ኣብ ልዕሊ ደቅኹም ኣብ ልዕሊ ኣገልግሎትኩም ዝተሓስበ ዘበለ ናይ ጸልዓ ምኽሪ ሎሚ ብሽም ኢየሱስ ክርስቶስ ይግልብጥ ኣለኹ ይገልበጥ እስከ አሜን በሉ ሃሌሉያ ሃሌሉያ እስኪ ምስ ሙዚቃ ጣቅዒትኩም ምስጋና ሁሉ ዝጎይታ እግዚአብሔር ይመስገን እስኪ ምስ ሙዚቃ ሃሌሉያ ببلو الباينعها بارخك أملاخي كنافري كفلفلا سكانها نتوي ببارخك
سنايكا تقبلك يا لنفسي من معاد تليتن مسكنك يسوسي بمنون بين بارغك أملاخي كنابري كبربلاي سنانا يقصي من سنايكا تقبلك يا من معاد تليتن اسكب بمنون بين دغنا بمنون بين بارغك أملاخي كنابري كبربلاي سنانا وي ببركة تقبلك يا لنفسي من معالة الليتن مسكنك انت يحزني كيه ومسكنا انت يحزني كيه وعقيت انت يحزني كيه ومسكنا انت يحزني كيه واملخو انت يحزني كيه ومسكنا انت يحزني كيه وقلتا انت يحزني كيه وقلتا انت يحزني قويتاي سخاي فتصما عين حكام حيليخا نبدأي كتفقان عين بمجا عزبان شنتي قويتاي سخاي فتصما عين حكام حيليخا نبدأي كتفقان عين عزبان كي تغيرك وأخاي بحريب ولو بأخاي سلاتي بمنون باين بارغيك كلامي ببركته تقبلك يا لنفسي من معالة الليتن مسكين انت يحزني كيه ومسكنا انت يحزني كيه وامنخو انت يحزني كيه وشمشبه انت يحزني كيه انت يحزنكا كي تهبو مسكنا انت يحزنكا كي تهبو الالتا انت يحزنكا كي تهبو مسكنا انت يحزنكا بمعال توقف لنفسي سقاردا كانت زيت عوال لي متعود يا مفترة كالكي سبلا لنفسي تبالا سلاي صوت معها بمعال توقف لنفسي سقاردا كانت زيت عوال لي متعود يا مفترة كالكي سبلا لنفسي تحلوها سلاقي تحصل آخر سلاتي انت يحزنكي انت يحزنكا تهبو مسكنا انت يحزنكا كي تهبو الالتا انت يحزنكا كي تهبو الالتا انت يحزنكا كي تهبو تعقيد انت يحزنكا بمنون باي نعخا كبالغيك املاخي كنابري سنغاوت بمت سنايكا تقبلك يا نفسي من معالة الليتن قويتاي سخاوي فتصماي ينحكا حيلي خان بدأي اسقان عين بجا عبزبك
قشنتي كيف بلا حياتك نادو خمسة انت يحزنك يهبو مسكنا انت يحزنك يهبو أمرها انت يحزنك يهبو مسكنا انت يحزنك يهبو أمرها انت يحزنك كي تهبو الانتا انت يحزنك كي تهبو مسكنا انت يحزنك كي تهبو الانتا انت يحزنك تعطيت انت نزقوي تازي الصاي انت يحزنك كي تهبو مسكنا انت يحزنك كي تهبو الانتا انت يحزنك كي تهبو وداسي انت يحزنك معال توقف لنفسي تقاردا كاتزيت عود اللي ما المطالع ما تعودي كالكي سبلة لنفسي تحلوة تلاقي بالطلعة هاليلويا الصاي الصاي أعيد قللتا جدلتا نزقوي تازي الصاي الصاي بمعال توقف لنفسي تقاردا كانت زيت على ولي متعودة فترة كالكي سبلة لنفسي تحلوة انت يحزنك يهبو مسكنا انت يحزنك يهبو أمرها انت يحزنك كتبو مسكنا انت يحزنك كتبو قلتا انت يحزنك كتبو عقيت انت يحزنك مسكنا تلاي انت بيكاي كل تلوين بعينيك ريو مسكنا تلاي انت بيكاي كل تلوين بعينيك ريو مسكنا تلاي واي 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 انت بيكاي واي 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 كل تلوين كل بعينيك ريو مسكنا تلاي كتبيكاي كل تلوين واي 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 بعينيك ريو بدل تاطراي كتبيكاي كل تلوين واي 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 بعينيك ريو بدل تاطراي كتبيكاي كل تلوين عينيك ريو نون بمسكانة ترى كتبيك واي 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 كل تلويت واي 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 بعينيك ريوي حجون بمسكانة ترى كتبيك كل تلويت بعينيك ريوي حجون بدل القطراي كتبيك نقل تلويت واي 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 بعينيك ريوي أنا قلب مسكانة ترى كتبيك واي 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 كل تلويت واي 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 عينيك ريو لون بمسكانة ترى لون بالشبشبة ترى لون بالقلب تحت عينيك كريوي حجون بمسكانة صباحون بمسكانة لون بمسكانة صباحون بمسكانة لون بمسكانة واي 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 صباحون بمسكانة كل تلوين عينيك
ጥሎይ ክትበካ ኩሉ ተለዊጡ عيني كريو أنت يحزك يهبو مسكنا أنت يحزك يهبو أملكو أنت يحزنا يهبو مسكنا أنت يحزنا يهبو أغلبو أنت يحزك يهبو مسكنا أنت يحزك يهبو أملكو بمعان توقف لنفسي تقارد كابت زيت عود بتعود يا عالكي سبل لنفسي تحلوها سلائي رقصو بأخا بمعان توقف لنفسي تقارد كابت زيت عود اللي متعود يا مفنتر كابكي زبل لنفسي سيجاري دم لتلاقي تحسو بأخا لتلاقي رقصو بأخا لتلاقي اوه هاليلويا تلاقي رقصو بأخا ጎይታዬ ስኻኸባይ ፍጹማይ ረሓቃ ሓይለይኻ ንምርድአይ ፈፂምካ ንዓይ ብጃ ኣብ ዘበን ግሽነተይ ከይተፈልኻኸባይ ሳያጅት ንእግዚአብሔር ጣቂዒት እልልታ ሃሌሉያ አምላክ ይሁን ኢየሱስ ዘለዓለም ጎይታ እዩ ሃሌሉያ ጌታ ይባርኩም መዘምራን ተባረኩ እሺ አሜን ይሁን እግዚአብሔር ይመስገን እንጽልሞ ቃል አምላክ እንሪና ቅዱስ እግዚአብሔር አምላክና ነመስግነካ አለና መንፈስካ ማእከልና ስለዝኾነ ክብርን ህበካ ዘስተምር ጽቡቕ መንፈስካ ካብከም ካባፎም ድማ ማንና ይጉደልካን ከም ዝተባሃለ ዘስተምር ጽቡቕ መንፈስካ ማእከልና ይሞ እንቅበሎ ክድግፈና ብሽም ኢየሱስ ይጽሊ በጎይታ በኢየሱስ ክርስቶስ ስም ጉባኤና ሐሊፍና ንበካ አለና አሜን እግዚአብሔር ይመስገን አምላክ ይመስገን ድሕርዳ አውጽየማ ኮይኖም እግዚአብሔር ይመስገን ለማዓት ንሪዮ ቃል ሕብረት ምስቃል አምላክ ይዝብል አምላክ ይመስገን ኣብ ቃል አምላክ ሕብረት ምግባር ዝርከብ ረብሓ ወይ ድማ በቃል አምላክ ዝኸውን ነገር ክንሪኢና እግዚአብሔር ይመስገን ሓሙሽተ ነጥብታት ክንሪኢና እግዚአብሔር ይመስገን ተቀዳመይቲ በቃል አምላክ ኢና ተወሊድና እግዚአብሔር ይመስገን በቃል አምላክ እንታይና ኢና ተወሊድና ዝብል ሐሳብ ክንሪኢና እግዚአብሔር ይመስገን ናይ እግዚአብሔር ቃል ኣብ ቀዳማይ ጴጥሮስ ምዕራፍ 1:23 ሓደ ነገር ይዛረብ ማለት እዩ ቅድሚኡ ግን ጎይታ ሓደ ግዜ ምስ ኒቆዲሞስ ይዘራረብ ነይሩ ኣብቲ ዝዘራረቦ ዝነበረ ነገር ድማ
كم زيلوا من سخان في عمري خامس بولو سب كم بحدش عند حردا زي توليدو سي لمن استعمل أنت يا جبراني لو هيرياني لو سلازي داغماي مولاد مالت انتي مالت يلنا إنا كنرئي እግዚአብሔር ይመስገን ዳግማይ መውላድ ማለት እንታይ ማለት ይሉ ንሽተይ ተዛራሪቦም ምስቆይታ ነጊርዎ እግዚአብሔር ይመስገን ስለዚህ ከምዚ ይብለና ምዕራፍ 1 ካብ ቁጥሪ 23 ከምዚ ይብል ብህያውን ንዘልዓለም ብዝነብር ቃል አምላኽ ካብ ዘይጠፍእ ዘር እንበር ካብ ጠፋኢ ዘርኢ ኣይኮንኩምን ከም በሐድሽ እተወለድኩም ይሉ እግዚአብሔር ይመስገን በመጀመርታ ናይ እግዚአብሔር ቃል እንታዩ ዘይጠፍእ ዘርኢ እዩ አምላኽ ይመስገን ህዝበይ ሳን ፍልጠት እንታይ ይገብር ይሉ ቃል አምላኽ ማለት እንታይ ማለት እንድሕር ዳ ካብቲ ቃል ዲፓርት ገይሩ እንድሕር ዳ ምስ ቃል ሕብረት ዘይብሉ ወይ ከዓ እቲ ቃል እዩ ዘይጠፍእ ዘርኢ ዘሎ እቲ ቃል እዩ አምፐሪሻብል ወይ ድማ ንምጥፋእ ዘበለ ሁሉ ከጥፍእ ዝኽእል እግዚአብሔር ይመስገን ኣብ ቃል አምላኽ ከምዚ ዝብል ኣሎ እግዚአብሔር ሓለፋ ስሙ ንምንታይ ይኽብሮ ስለዚህ እንታይ ማለት እዩ ቃሉ ሁሉ ግዜ ንዘልዓለም ጸኒዑ ዝነብር ዘይለዋወጥ ሓደ ሓይሊ እዩ ማለት እዩ ኢንፋክት ሓይሊ ኮነ ናይ እግዚአብሔር ፐርሰናሊቲ እዩ ከምዚ ጌርና ክንሪኦ ኣብ ዮሐንስ ምዕራፍ 1 ከምዚ ይብለና ኢንፋክት መጀመርታ ኣብ ጀነሲስ እንድሕር ከይድና ኣብ ዘፍጥረት ማለት እዩ እንታይ ይብለና መጀመርታ እንታይ ነበረ ኢሉ ቃል ነበረ ኢሉ ይጅምር ሕጂ እቲ መጀመርታ ዝብል ቃል ቢጊኒንግ ወይ ድማ ምጅማር ኣይኮነን እንታይ ዳ ካብ ዘለዓለም ማለት እዩ እቲ ቃል ዘለዓለም ይዘስምዕ ካብ ዘለዓለም ንቅድሚት ግን የብሉን ሓቀይዶ ንዘልዓለም እንተይልና ንመጻ ኢና ንብሎም ብዙሕት ግዜ ንዘልዓለም ንቅድሚት ስለዘየለ ትርጉም ስለዘይ ቃል ኢን ዘ ቢጊኒንግ ኢሎም ተርጉሞም ወይ ድማ መጀመርታ ተባሂሉ እንታይ ማለት እዩ ግን መጀመርታ ዘይብሉ ንድሕሪት ዝኾነ ዘለዓለም ሲ ናይ እግዚአብሔር ቃል ጥራይ እዩ ነይሩ መጀመርታ ማለት እዩ እቲ ቃል ጥራይ ነይሩ መጀመርታ እግዚአብሔር ይመስገን ዮሐንስ ወንጌል ምዕራፍ 1 ድማ ከምዚ ኢሉ መጀመርታ እንታይ ነበረ ኢሉ ቃል ነበረ ንሱ ይኮት ገይርዎ ከም ዘለዎ መጀመርታ እንታይ ነይሩ ኢሉ ቃል ነይሩ ኢሉ እግዚአብሔር ይመስገን እቲ ቃል እንታይ ነይሩ አምላኽ ነይሩ እግዚአብሔር ይመስገን እቲ ቃል እንታይ ነይሩ አምላኽ ነይሩ እቲ ቃል ሽዑኻ እንታይ ነይሩ ኢሉ አምላኽ ነይሩ መጀመርታ ክምህር ስለዝደለየ ዮሐንስ ተዛሪብዎ ጎይታ እንታይ ኢሉ ክምለጽ መጽ ከሎ እንታይ ኢሉ መስዋዕት ብልዒ ኣይደለኻን ካባይሉ እንታይ አዳሊ ካለ ኢሉ ስለዚህ እንታይ ማለት እዩ ጎይታ ኣብ ስጋ ዝሓደረ ቃል ነይሩ ማለት እዩ እግዚአብሔር ይመስገን ስለዚህ እዩ ቀዳማይ ዮሐንስ ድማ ከምዚ ኢሉ እቲ ካብ መጀመርታ ዝነበረ እቲ ዓይንትና ዝራእዮ ትዝዳህሰሶ ኢሉ ንሱ እንታይ ኢሉ ሽዑ ቃል ህይወት ኢሉ እግዚአብሔር ይመስገን ህይወት ድማ ነበረት ኢሉ እግዚአብሔር ዝተመስገነ ይኹን ስለዚህ ካብ ዘለዓለም ንዘልዓለም ፐሪሽከ ይኮነ ወይ ከዓ ከይጠፍእ ወይ ከይተበላሸወ ወይ ድማ ከይጠውለገ ክጸንሕ ዝኽእል ናይ እግዚአብሔር ቃል እዩ አምላኽ ይመስገን ስለዚህ ቃል እግዚአብሔር ኢንፎርሜሽን አይኮነን ወይ ከዓ ሐሳብ አይኮነን እንታይ ዳ ፐርሰን እዩ እግዚአብሔር ይመስገን ኮሙኒኬት ክትገብር ትኽእል ኢኻ ምስኡ ናይ ምፍጣር ክእለት ዘለዎ ሓይሊ እዩ እግዚአብሔር ይመስገን ሓደ ፐርሰን ማለት ኮሙኒኬት ክትገብሮ ትኽእል ስብእነት ማለት እዩ እግዚአብሔር ይመስገን ስብእነት ናይ ግእዝ ትርጉም ይግን ሕጂኹም ገይሮም ኣሎ ብዝኾነ ፐርሰን ማለት እዩ እግዚአብሔር ይመስገን ቃል እግዚአብሔር እንታይ እዩ ሓደ አካል እዩ አምላኽ ይመስገን ሓደ ፐርሰን ናይ እግዚአብሔር እዩ እዚ ቃል እዚ ካብ ምንታይ ነይሩ ካብ መጀመርታ ነይሩ ናብዚ ቃል እዚ ዝተኣሳሰረ ዘበለ ምስ ቃል እዚ ኮኔክትድ ዝኾነ ንዘልዓለም እንታይ ይኮን እዩ ኣይጠፍእን እዩ እግዚአብሔር ይመስገን ዝጠፍእ ዘበለ ሁሉ ምስ ቃል ዘይኮነ ዘበለ ጥራይ እዩ ኣብ ቃል አምላኽ ዘሎ ምስ ቃል አምላኽ ዘሎ ሁሉ ግዜ ግና እንታይ እዩ ንዘልዓለም እዩ ዝነብር እግዚአብሔር ይመስገን ስለዚህ እዩ ጴጥሮስ እንታይ ኢሉ ኢንፋክት ብዛዕባ ኣነባብራ ወይ ብዛዕባ ንብረት እዩ ዝዛረብ ወይ ከዓ ላይፍ ስታይል ማለት እዩ ንምንታይ ኢኹም ብሓድሽ ህይወት ክትመላለሱ ዘለኩም ኢሉ ክምህር ከሎ እንታይ ኢሉ ሽዑ ካብ ብህያውን ንዘልዓለም ብዝነብር እግዚአብሔር ይመስገን ብህያውን ንዘልዓለም ብዝነብር ዘይጠፍእ ዘርኢ ኢሉ እግዚአብሔር ይመስገን ስለዚ ቃል አምላኽ እንታይ ይከውን ንብል ዘለና ኣይጠፍእን እዩ ቃል አምላኽ ኩሉ ግዜ እንታይ ዝነብር ንዘልዓለም ይዝነብር እግዚአብሔር ይመስገን እዚ ቃል እዚ ክልተ ግዜ ተወሊዱ ወይ ድማ ክልተ ግዜ ኢንካርኔትድ ኮይኑ ንበሎ እቲ ምውላድ ዝብል ቃል ኣይተፈጥረን ማለት እዩ እግዚአብሔር ይመስገን ሓቀይዶ ኢየሱስ ክርስቶስ ተፈጢሩ ዲ ተወሊዱ እዩ ሓቀይዶ ወዲ እንታይ ኮይንና ኢሉ ተዋሂብና እግዚአብሔር ይመስገን ተዋሂቡ እምበር ኣይተፈጥረን
ኣርዮስ ድወገዝዎ ተፈጢሩ ስለ ዝበለ እዩ ኦኬ ስለዚ ጎይታ ክመጽእ ከሎ እቲ ቃል እዩ ኣብ ስጋ ሓዲሩ ስለዚ እግሩ ዝንቃሳቀስ ምስኦም ዝነብር ንዘለዓለም ዘይጠፍእ ነገር እዩ ነይሩ ስለዚ ዮሐንስ እንታይ ኢሉ ኖ ብዕንትና እንታይ ጌርና ኢና ኢሉ ሪኢና ኢና ዳሲስና ኢና ኢሉ ኣይፈልጥኒ ነይሩ ሽዑ ግን ከም ምዃኑ ድሓር ሞይቱ ሳደንሊ ምስ ሞተ ሰንቢዶም ሓቀይ ድሓር ከዓ ተስዩ ከዓ ምትሃትዩ ከዓ ኢሎም ተሓዝዎ ከዓ እንደገና ከዓ ኣብ ካልእ ስጋ ሓዲሩ ኣብ ሰማያዊ ስጋ ምክንያቱ ንሱ ቃል እምበር ስጋ ኣይኮነን ይለዋውጥ እዩ ዘሎ ማለት እዩ ከምዚ ክዳን ትለዋውጦ ኣብቲ ስጋዊ ስጋ ነይሩ ወይ ከዓ ኣብቲ ምድራዊ ስጋ ነይሩ ድሓር ከዓ እንታይ ኮይኑ ኣብ ሰማያዊ እቲ ምድራዊ ምስ ተዘርአዩ ሰማያዊ ዝትንስእ ኢሉ ኣብ ቆሮንጦስ ስለዚ ኣይናይ ሞይቱ እቲ ምድራዊ ሞይቱ ሰማያዊ ስጋ ሒዙ ከዓ ተስዩ ድሓር ከዓ ሃንደበት ኣይኮነን ጠፊዩ እንዳረኣይዎ ስጋሲ ኢልዎም መታት ከም ዘይኮነ ብምንታይ ተረጋግጽ ኢልዎም ኣብ ዝተዓጽኦ ማዕጾ እዩ ኣእትዩ ስለዚ ዳህሱኒ ኢሉ እግዚአብሔር ይመስገን ኣብዚ ስጋዚ ከሎ ከዓ እንዳረኣይዎ እንታይ ገይሩ ንሰማይ ዓሪጉ ማለት እዩ ሃንደበት ኣይኮነን ጠፊዩ ስለዚ እንታይ ኢሉ ዮሐንስ ካው ሽዑ ተረዲይዎ ጽቡቕ ገይሩ ማለት እዩ እቲ ብዒንትና ዝረኣናዮ ኢሉ እግዚአብሔር ይመስገን እቲ ዝጠመትናዮ ወይ ከዓ ዝዳሰስናዮ እሱ ከዓ እንታይ ብዛዕባ እቲ ቃል ህይወት እዛ ህይወት እዚኣ ከዓ እንታይ ንነግረኩም ወይ ከዓ ንበስረኩም ኣለና እግዚአብሔር ይመስገን ስለዚ ቃል ህይወት ንሰብ ምስተበሰረ ከዓ ካብ ዘይጠፍእ ዘርኢ እዩ ከም ብሓድሽ እንታይ ዝኸውን ውሽጡ ወይ ከዓ መንፈሱ እንታይ ዝኸውን ዝውለድ እግዚአብሔር ይመስገን ስለዚ እቲ ኣብ ውሽጥና ዘሎ ዘርኢ ካብ ዘይጠፍእ ዘርኢ ስለ ዝኾነ ኣይጠፍእን እዩ እግዚአብሔር ይመስገን ዝጠፍእ ዝወልድ እምበር ዘይጠፍእ ኣይጠፍእን እዩ እግዚአብሔር ይመስገን ካብ ዘይጠፍእ ዝመፀ ዘይጠፍእ ኮይኑ እዩ ዝነብር እግዚአብሔር ይመስገን ስለዚ ካብ ዘይጠፍእ ዘርኢ ኢኹም እንታይ ጌርኩም ዝብለና ደሎ ተወሊድኩም ብምንታይ ህያው ኩሉ ግዜ ዝነብር ማለት እዩ ብህያው ዝኾነ ዘለዓለም ከዓ እንታይ ዝገብር ዝነብር ጠፋኢ ዘይኮነ ወይ ከዓ ካብ ጠፋኢ ዘርኢ ዘይኮንኩምን ከም ብሓድሽ ተወለድኩም ኢሉ እግዚአብሔር ይመስገን ስለዚ ሓደ ሰብ ዳግማይ ክውለድ ከሎስ እንታይ ዝኸውን ድሕሪልና ካብ ዘይጠፍእ ዘርኢ ዝኾነ ውሽጣዊ እንታይ ህልዎ ውሽጣዊ ዝኾነ ህይወት ይህልዎ ማለት እዩ እግዚአብሔር ይመስገን እዚ ቃል እዚ እዩ ነት እንታይ ዝፈጥሮ ነዚ ዘይጠፍእ ዝኾነ ህይወት ዝፈጥሮ እግዚአብሔር ይመስገን እቲ ንስጉ ዘርኢ እቲ ንመንፈሱ ዘርኢ ማለት ግን ንዘለዓለም ዝነብር ኣብ መንፈሱ ዝኾነ ነገር ኣለዎ ልክዕ ዘርኢ እዚ ክራኸብ ከሎ እንታይ ይኸውን ኩሉ ግዜ ዘለዓለማዊ ህይወት እዩ ዝዓጽድ ኢሉ ንዘለዓለም ዝነብር ነገር እዩ ዝረክብ ብለና እግዚአብሔር ይመስገን ኣብ ሮሜ ምዕራፍ 8 ስለዚ ቃል ኣምላኽ ዘይጠፍእ ዘርኢ እዩ በዚ ቃል እዚ ከዓ ውሽጣዊ ህይወትና እንታይ ኮይኑ ከም ብሓድሽ ተወሊዱ እግዚአብሔር ይመስገን ጠባይ ምምሕያሽ ኣይኮነን ክርስትና ሓቀዶ ያ ገለ ሰባት ኣለው ካብ ክርስቲያናት ንላዕሊ ጽቡቓት ዓባብያን ጽቡቕ ሞራላዊ ህይወትን ዘለዎም ሓደ ሰብ ከም ለካ ኣቦይኮ ብጣዕሚ ሕያዋይ ነይሩ ሓንቲ ዝተረፈቶስ ጎይታ መቕባል እያ ብለና ቀርኔሌዎስ እግዚአብሔር ግብሩ ተቐቢልዎ እዩ ሓቀዶ ብጣዕሚ ምጽዋት ዝህብ ነይሩ እግዚአብሔር ከዓ ነቲ ግብሩ እንታይ ገይርዎ ተቐቢልዎ ናብ ምድሓን ግን ከምፅኦ ይከኣለን ካልኣይ ግዜ ዝተወልደ ህይወት ኣብ ውሽጡ የብሉን ጠፋኢ ነይሩ በቲ ጠፋእ ዝኾነ ላይፍ በቲ ጠፋእ ዝኾነ ህይወቱ እንታይ ገይሩ ኣብ ቅድሚ ኣምላኽ ንብዙሓት ሰባት እንታይ ገይሩ ምጽዋት ኣቕሪቡ እግዚአብሔር ከዓ ነዚ ምጽዋት እንታይ ገይርዎ ተቐቢልዎ ብኡ ባሂልዎ ከድሕኖ ግን ኣይከኣለን ስለዚ ከምዚ ዓይነት ሰብ እንድሕር ኣሎ ቀርኔሌዎስ እዩ ናይ ምድሓን ቃል ክሰማዕ ኣለዎ ማለት እዩ እግዚአብሔር ይመስገን ስለዚ ምድሓን እንታይ እዩ ሓድሽ ተመክሮ እዩ ሓድሽ ህይወት እዩ ኣብ ውሽጢኻ ዝኸውን ናይ እግዚአብሔር ዘርኢ እዩ እግዚአብሔር ይመስገን ንዘለዓለም ከዓ ኣይጠፍእን እዩ ካብ ዘይጠፍእ ዘርኢ ይመጽእ እግዚአብሔር ይመስገን ስለዚ ውሽጥና ብምንታይ ተወሊዱ በቲ ዘይጠፍእ ዝኾነ ሓይሊ እዩ ተወሊዱ እግዚአብሔር ይመስገን ናብዚኣ ካልአይቲ ነጥበይ ክኸይድ ቃል ኣምላኽ ናይ ምፍጣር ክእለት ኣለዎ እግዚአብሔር ይመስገን ስለዚ ሰብ ዳግማይ ምስ ተወልደሲ ኣብ ውሽጡስ እንታይ ኣለዎ ኢና ንብል ዘለና ካልእ ህይወት ኣለዎ እግዚአብሔር ይመስገን ኢንፋክት ኣብ ሓቂ መፂኻ እሱ እዩ ህይወት ካልእ ህይወት እንታይ እዩ ጠፋኢ እዩ ማለት እዩ ስለዚ ቃል ኣምላኽ ክዛረብ ከሎ ኩሉ ግዜ ንምንታይ ይዛረብ ነዚ ውሽጣዊ ህይወት ነዚ ውሽጣዊ ሰብ ይዛረብ ንመንፈስና ይዛረብ ቃል እግዚአብሔር ሓቀይዶ እግዚአብሔር ይመስገን ዝተለወጠ ካልእ ደጋዊ ነገር ዘይክህሉ ይኽእል እዩ
ካልኣይ ግዜ ዝተወልደ መንፈስ ግና ኣብ ውሽጥና ኣሎ እግዚአብሔር ይመስገን ስለዚ እዚ ቃል እዚ እዩ ከዓ ነዚ ነገር ዝወሊድዎ ማለት እዩ እግዚአብሔር ይመስገን ሓደ ግዜ ቃል አምላኽ ሲ ኢንፋክት ከም ኩሉ ጽሑፍ ማለት እዩ ቃል አምላኽ ሓበሬታ ይህበካ እዩ ኢንፎርሜሽን ይህበካ እዩ ከም ጌርካ እንድሕር ዳ ፈሊጥካዮ ግን ምስቲ ቃል አምላኽ ሕብረት ኣይትገብርኒ ኢኻ ዘለኻ ማለት እዩ ምክንያቱ ቃል አምላኽ ካልኣይ ግዜ ህይወት ክህበካ ኣለዎ ማለት እዩ እግዚአብሔር ይመስገን ከም ትቅድሚ ሕጂ ጌርና ንፈልጦ ነበርና ንክርስቶስ ከም ጌርና ግን ካብ ሕጂ ንኒዮ ኣይንፈልጦን ኢና ኢሉ ጳውሎስ እንታይ ማለት እዩ ከም ሰብ ከም ፕሮፌት ከም ነቢ ከም ናይ አምላኽ ሰብ ጥራይ ዘይኮነ ሕጂ ግን እንታይ ማለት እዩ ንሱ ራእሲ ህይወት እዩ ነቲ ንስኻትኩም ሰቀልኩሞ ኢልዎም ጴጥሮስ ንሱ እንታይ እዩ ራእሲ ህይወት እዩ አውተር ኦፍ ላይፍ ይብል ደራሲ ወይ ከዓኒ መበገሲ ወይ ከዓኒ ድሰርሐ ዘይኮነስ ክሪኤተር እግዚአብሔር ይመስገን እዚ ቃል እዚ ናይ ምፍጣር እንታይ ኣለዎ ናይ ምፍጣር ክእለት ኣለዎ ኣብ ካልኣይ ቆሮንጦስ ምዕራፍ 3 እስኪ ንርአ ካብ ቁጥሪ 2-3 ሓደ ቃል ተዛሪቡሎ ጳውሎስ ንሰብ ቆሮንጦስ ኣብ ተቀዳሚት ደብዳቤኦም ሰጉሃም ኣብ ካልአይቲ ግን ሓደ ነገር ተዛሪብዎም ማለት እዩ ካብኡ ይጅምር እቲ ሓሳብ ከም በሓድሽ ንርእስና ዶ ከነማዕቆብ ንጅምር ኣለና እዚ መሰነይታ ወረቀት ማለት እዩ ሪኮመንዴሽን ሌተር ሲ ነምጽ የድሌና ዲሉ ኖ አይድሌና ኒሉ ኖ ስለዚህ ኣብታ ትሕቲ ኢለ ከንብቤ ማለት እዩ ኣብ ልብና ተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም እግዚአብሔር ይመስገን ስለዚህ ዝተጻሕፈ ቃል ወይ ከዓኒ ናይ ቃል ደብዳቤ ሓደ ክርስቲያን ማለት እዩ ጳውሎስ ንሰብ ቆሮንጦስ ናብ ጎይታም ሰምጾም ንስኻትኩም ዝተጻሕፈ ቃል ኢኹም ይዝብሎም ደሎ ዝተጻሕፈ ናይ እግዚአብሔር ኃይል ኢኹም ኢልዎም አምላኽ ይመስገን ዝተጻሕፈ ናይ እግዚአብሔር ክእለት ኢኹም ማለት እዩ ንስኻትኩም ብመንፈስ ሕያው አምላኽ እምበር በቀለም ዘይተጻሕፈት ኣብ ልብ ስጋ እምበር ኣብ ጽላት እምኒ ዘይተጻሕፈት ብምግልጋልና ደብዳቤ ክርስቶስ ምዃንኩም ጉድ እዩ ስለዚህ ደብዳቤ አይድሌና እዩ ንስኻትኩም እንታይ ኢኹም ጽሑፋት ኢኹም እግዚአብሔር ይመስገን ስለዚህ ከምቲ ጎይታ ኢንካርኔትድ ወርድ ዝነበረ ካብ ቃል አምላኽ ዝተፈጥረ ዘርኢ እዩ ኣብ ውሽጥና ኢንካርኔትድ ደሎ ማለት እዩ ኢንካርኔት ማለት ኣብ ስጋ ምቕማጥ ወይ ካብ ስጋ ምዃን ማለት እዩ እቲ ስጋ ሲ ኮንቴይነር እዩ ማለት እዩ አምላኽ ዝተመስገነ ይኹን ስለዚህ ቃል አምላኽ እንታይ ኣለዎ ኢና ንብል ዘለና ሕጂ ናይ ምፍጣር ክእለት ኣለዎ እግዚአብሔር ይመስገን እግዚአብሔር ዓብ ኃይል ኣለዎ ሓቀዶ እግዚአብሔር ዓብን ሓያልን ምዃኑ ኩሉ ይዝፈልጥ አጋንንቱን ያምኑን ይንቅጥቀጡን እዮም እግዚአብሔር ይመስገን ነዚ ሁሉ ኃይሉ ግን እግዚአብሔር በቃሉ እዩ ዝገብሮ በቃሉ እዩ ዝፈጥሮ እግዚአብሔር ይመስገን ናይ ምፍጣር ክእለት ዘለዎ ቃሉ እዩ ዘፍጥረት ኩሉ ብኸም ተፈጢሩ ዕብራውያን ንባዕሉ ከም ዝብለና ንኩሉ ምንጻሓጥያትና ምስ ገበረ ንኩሉ በኃይል ቃሉ ጸዊሩ ኸሎስ ንኩሉ ብምንታይ ጸይሩ ኸሎ በኃይል ቃሉ ጸይሩ ምክንያቱ በኃይል ቃሉ እዩ ተፈጢሩ በኃይል ቃሉ ካ ጸዊርዎ ኣሎ ሆልድ ገይርዎ ኣሎ ሓንሳብ ኢልዎ ማለት እዩ ክሳብ ዘለዓለም ማለት እዩ ሰማይን ምድርን ክትቕለል ግዜኡ ምስ ኣኸለ ኸዓኒ ነቲ ቃሉ እዩ ክስሕቦ አምላኽ ይመስገን ቃሉ እዩ ዝፈጥርን ደው ዘብልን ማለት እዩ ንኩሉ በኃይል ቃሉ ጸዊሩ ኸሎስ ምንጻሓጥያትና ምስ ገበረ ኣብ የማን ንሱ ናይ ክብሩ ነጸብራቕን ቅርጽ ባህሪን ኢሉ ብዛዕባ ጎይታ እዩ ዝዛረብ ደሎ እዚ ስለዚህ እቲ ቅርጽ ባህሪኡን ወይ ከዓ ልክዕቲ ንኣምላኽ ናይ እግዚአብሔር ባህሪ እቲ ናይ እግዚአብሔር መለኮትነት ሲ ብሙሉእስ ከም ዘለዎ ኣብ ጎይታ ነይሩ ሓቀዶ ጎይታ ማለት ቃሉ ማለት እዩ ንኣምላኽ ሲ ክትፈልጦ እንትኾንካ ቃሉ እዩ እግዚአብሔር ይመስገን ጎይታ ሁሉ ግዜ እንታይ ይምስኦም ምስ ነበረ ሓደ ግዜ ኣይተርእና እንዲኻ ነቦ ምስ በሎ እንታይ ኢልዎ ንዓይ ዝረአየ ንመን ረአየ ነቦ ረአየ ምክንያቱ ጎይታ ኣብ ስጋ ዝሓደረ ቃል እዩ እግዚአብሔር ይመስገን እግዚአብሔር ካብ ዘለዓለም ክሳብ ሕጂ ሁሉ ግዜ ብምንታይ ዝፈጥር በቃል እዩ ንሱ ናብ ያዕቆብ እንታይ ዘሪዱ ይብለና ዘርኢ ሰዲዱ ይብለና ወይ ከዓ ቃል ሰዲዱ ይብለና ኣብ ምንታይ ወዲቑ ኣብ እስራኤል ወዲቑ ምክንያቱ እስራኤል ዝተፈጸመ ትንቢት እዩ እስራኤል ኣይኮነን ነይሩ ሽሙ ያዕቆብ ኢሉ ይብውፅ ኢሉ ወይ ከዓ ድዩ ሓደ እዮም ምክንያቱ ያዕቆብ ማለት ኢንፋክት ዲያብሎስ ዝብል ቃል ያዕቆብ ዝብል ቃልን ሓደ ይትርጉሙ ዲያቦላ ማለት ደሲቨር ማለት እዩ ያዕቆብ ከዓ ምስ ተታለለ ዲያቦላ ማለት ኢንፋክት ዚስ ኢዝ ግሪክ ኦልድ ቴስታመንት በሂብሪው ስለተጻሕፈ ሴፕታጊዋንት ዝባሃሉ ክትርጉምዎ ከለዉ ግን እታ ያዕቆብ ትብል ትርጉሙ ድማ ከምዚ ዝብል ዲያቦላ እያ ትብል ስለዚ መታለሊ እዩ እንዳታለለ እዩ ዝነብር ነይሩ እቲ ሽሙ ዲመሪሕዎ ወይስ ሳምሃው ከዓኒ እንዳታለለ ይኸይድ ነይሩ ግን ቃል ነይርዎ
imagine قال ግን ከይተወልደይ ነርዎ እዚ ቃል እዚ ስለ ዝተፈጸመ ሽዑ ኢሳያስ እንታይሉ ቃል ናብ መን መጽኢሉ ናብ ያዕቆብ ይመጽዩ ድሓር ክወድቕ ከሎ ግን እንታይ ኮይኑ ተቃል እስራኤል ኮይኑ ዝተፈጸመ ትንቢት ኮይኑ ማለት እዩ አምላኽ ይመስገን ስለዚ ትንቢት ወይ ቃል እግዚአብሔር ናይ ምፍጣር ክእለት አለው ንእስራኤል ፈጢርዎ እስራኤል is a nation ሓደ ዓብ ሃገር እዩ ካኡ ድማ ዘርኢ መጽዩ ጎይታ መጽዩ ካኡ ድማ ሙሉእ ዓለም ካ እንታይ ኮይኑ እዚ ሁሉ ተወሊዱ ማለት እዩ እዚ ሁሉ ናይ እስራኤል ዘርኢ ወይ ድማ ቴክኒካልት ናይ በመንፈሳዊ ማለት እዩ መንፈሳዊ ይብለና ኣብ ገላትያ ሓቀ ኩሉ ሰብስ ዘርኢ ብርሃም እዩ ኩሉ ናብ ጎይታ ዝመጸ ማለት እዩ እግዚአብሔር ይመስገን መልአቱ ኸአኒ ኣብ ቤቱ እግዚአብሔር ይመስገን በአገሩ ኸአኒ ዓለም ይዝመልእ እቲ ዓለም ሙሉ ዝኸድን ዘርኢ በሓደ ቃል መጽዩ ማለት እዩ ቃል እንድሕር አሎ ንኩሉ አው ይዝጥቅልሎ እግዚአብሔር ይመስገን እግዚአብሔር ካብ ዘለዓለም ንዘለዓለም በቃል እዩ ዝኸይድ በቃል እዩ ዝፈጥር በቃል እዩ ዝንቀሳቀስ አምላኽ ይመስገን ولا مزمور እንድሕር ጌርካስ ቃል አምላኽ እንታይ ይብለካ ብዝምር ኮልኻስ ቃል ጥበብካ ቃል ክርስቶስ ካ ብኩሉ ጥበብ እንታይ ገይሩ መልኡ ይሕደርኩም ሓቀይዶ ያ ስለዚህ ኣብ ኩሉ ነገር ቃል አምላኽ አሎ ቃል አምላኽ እንተዘየለ ሕቶሎ እግዚአብሔር ይመስገን ምክንያቱ ቃሉ እዩ ናይ ምፍጣር ክእለት ዘለዎ አምላኽ ይመስገን እግዚአብሔር ካኒ ሞዲፊካር ይገብርኒ ታይዳ ይፈጥር ጥራዩ አምላኽ ይመስገን አይማሐሽኒ ማለት እዩ አይማሐሽኒ አይቅጥቅጥኒ እንታይ ይገብር ይፈጥር አምላኽ ዝተመስገነ ይሁን ይፈጥር እዩ እግዚአብሔር ይመስገን ስለዚህ ቃሉ ናይ ምታይ ክእለት አሎ ናይ ምፍጣር ክእለት አሎ ኤርሚያስ 1:12 እግዚአብሔር ኤርሚያስ 1 ራእይ ርእይዎ ሓቀይዶ እንታይ ትርእለኻ ኢልዎ ለውዚ ኢልዎ ለውዚ ማለት እንታይ ኢልዎ ሽዑ እግዚአብሔር ካፍታ ለውዚ አነ ንቃለይ እንታይ ክገብር ኢልዎ ተጋሉ ኢልዎ እግዚአብሔር ይመስገን ቃል እግዚአብሔር ባዕሉ ይስተገ ወላ አንተ ነገር ሙሳ አይደለይካኒ አምላኽ ይመስገን ነቲ ቃል ጥራይ አጽኒዕካ ካትሕዞ ምስ ተቃሊኻ ሕብረትካ ትገብር ማለት እዩ ምክንያቱ ሰላሚትኩም ኢላ ሕብረት ክትገብር ምስ ጀመረስ ምስ ትፍትዋስ እንታይ ኢላ ከይተፈለጠንስ ነፍሰይ ኣብ ሰረገላ ትኽቡር ህዝበይ እንታይ ገርያ ምክንያቱ ኣይተረዳእን ንሳ ምስ ተቃልያ ትረኸብ ነይራ ከይተረዳእ ግን ተቃል ሒዝዋ ናበይ ከይዱ ናብ ልዕሊ ደይቡ እግዚአብሔር ይመስገን ከይተፈለጠንስ ነፍሰይ ኣብ ሰረገላ ትኽቡር ህዝበይ ተቐሚጣ ረኸብክዋ ኢላ እግዚአብሔር ይመስገን ስለዚህ እንታይ ማለት እዩ ቃል እግዚአብሔር ናይ ገዛ እርሱ ዝኾነ ሓይል ኣሎ ጎይታ ሶሪ እግዚአብሔር ካኒ ከምዚ ኢልዎ ንኤርሚያስ አነ ንቃለይ እንታይ ክገብሮ ኢልዎ ከተጋሉ ኢልዎ ከም ዝፍጸምካ ክገብሮ ኢልዎ እቲ ለውዚ ኣብቲ ናይ ሂብሪው accomplishment ወይ ከም ፍጻም ማለት እዩ ስለዚህ እግዚአብሔር አርእይዎ እቲ ገረብን ምፍጻም ቃል አምላኽን ዝተሓዝ ወልሓንቲ ይብሉን ሓቀይዶ ከም ዝኽልተ ትርጉም ዘለዎ ቃል ግን እቲ ናይቲ ገረብ ሽምን accomplish ናይ ምግባር ወይ ከዓ ናይ ምፍጻም ቃልን ሓደ ትርጉም ይዘለው ኣብ ሂብሪው ስለዚህ እግዚአብሔር አርእይዎ እንታይ ትርእለኻ ኢልዎ ምፍጻም ርእለኹ ኢልዎ እታ ገረብስ ምፍጻም ያሽማ ማለት እዩ እግዚአብሔር ካንታ ኢልዎ አነ ንቃለይ እንታይ ክገብሮ ኢልዎ ተጋሉ ኢልዎ ከም ዝፍጸምካ ክገብሮ ኢልዎ ቃል እግዚአብሔር ሓደ ወሳኺ ኣይድልዮን እዩ ባዕሉ ሓይል ኣሎ ማለት እግዚአብሔር ይመስገን ኣብቲ ዝልእኮ ኸይድ ኢሉ ኣውኻ እንታይ ክገብር ኢልዎ ኣውኻ ክስልጥ ኢልዎ ከይስለጠና ባይ እንታይ ይገብርኒ ኣይምለስኒ እዩ ንቃል አምላኽ ክትእዘዞ ይኩን ካን ዘለካ ምስ ውሽጥኻ ክትሕብሮ ይዘለካ እቲ ቃልካ ምስቶም ሰማዕቱ ብእምነት ስለዘይ ሓበረ እንታይ ይገበሮምን ስለዘይ ገበርዎ ይኮነን ኢሉ ክገብርዎ ክፈቲኖም እዮም ድሓርኮ ተም ብሓድሽ መሊስና ክንኣትዋ ኢና ክንዋጋ ኢና ኢሎም ኖ ክትገብሮ ኣይድለይካን እዩ ምክንያቱ ሓይሊ ተዘየለ ናይቲ ቃል ሕብረት እንተዘየለ ብስጋይኻ ትመላለስ ዘለኻ ማለት እዩ ብስጋይኻ ትዛረቦ ዘለኻ ማለት እዩ እግዚአብሔር ይመስገን ቃሉ ግና ድሕርዳ ምስ ውሽጥኻ ሓቢሩ ደጋፊ ኣይድልዮን እዩ ባዕሉ ናይ ምግባር ናይ ምፍጻም ክእለት አለው ስለዚህ እግዚአብሔር ዛገረብ እንታይ አይልዎ ምፍጻም አይልዎ በዚያ ገረ خረዳካ በዛ ምፍጻም ትባሃል ገረብ ንቃለይ ከተጋሉ ከም ዝፍጻምካ ጎብረ ኢሉ እግዚአብሔር ይመስገን ስለዚህ ናይ እግዚአብሔር ቃል ናይ ምፍጻም ክእለት አለው ሓደ ግዜ ኣብ ኤፌሶን ብብዝሕ ጣዖታት ዝተፈልጠት ከተማ ያኔራ ሓቀይዶ ብዝሕ ብጣዕሚ ኣብቲ ብሙሉ ኤሽያ ማለት ኤሽያ ማይኖር ማለት ይበት ግዜ ትዝሕ ናይ ሕጂ ኤስያ ኣይኮነን ዝተፈልጠ ናይ ጣዖት ኣምልኾ ነይርዋ አርጤምስ ዝባል ስለዚህ በዓል ጳውሎስ ደጋጊሞም ወንጌል ክሰብኩ ከለው ፍሩትፉል ሙኻን ሲኖም ወይ ካኒ ምፍራይ ሲኖም እግዚአብሔር ካንታ ኢልዎ ኮፈል ኣብዚልዎ ኣብዚ ኮፊልካ ቃል አምላኽ ጥራይ መሃር ኢልዎ በቃ ኮፊሉ ቃል አምላኽ ክምህር ጀሚሩ ማለት እዩ ቃል አምላኽ ካ እና በዝሕን እና ተዘርግሐን ከደ ይብለና ሓቀይዶ ብርሃዋርያት 19 so mightily grew the word of God ይዝብል and prevailed ምግባር ማለት ሓደ ኸልኪሉ ዝጸንሐ ቦንቂስከ ያኽትከይድ ኮለኻ ማለት እዩ ባዕሉ ተቃል مستوهلله እንሰባት مستوهلله ሰርቢ ነዊሕ ግዜ ደበና ክሕዛ ይክእል እዩ ድሓር ነቲ ማይ እንታይ ይገብሮ ፈኒዩ እዩ ዝገድፎ እግዚአብሔር ይመስገን
ስለዚህ እንታይ ይብለና so mightily grew the word of God ቃል እግዚአብሔር በኃይል እንዳዓበየ ኸይዱ እንዳዓበየ ምስከደ እንታይ ገይሩ ሽዕበን ጢስ ወፂ ማለት እዩ ስለዚህ ኤልዩ እንታይ ኢሉ ቃላት መልእኒ ሞ ውሽጥ ዘሎ መንፈስካ እንታይ ገብረንሎ ኢሉ ይድርኸንሎ ኢሉ ከም ትሕቱም ወይኒ በቃ ክትኮስ ደለየ ከምኡ ኸይነ ኢሉ ነዊሕ ግዜ ተሓቲምከያ ወይኒ ክትኮሰካ እዩ ስለዚህ ቃል አምላኽ ካ እንታይ ይገብር ፈርመንት ይኸውን ወይ ከዓ ይዓቢ ግሮው ይገብር እግዚአብሔር ይመስገን ከም ኢሉ ጎይታ ሓቀይዶ ከምቲ ንእሽተይ ሰበይቲ ኣብ ሳቶን ወሲዳ ዘረአታ ከምኡ እያ ትመስል መንግስቲ ኣምላኽ ኢሉ ኮፍ ኣይትብልኒ ኣብ ሓደ ቦታ እንታይ እያ ትገብር እንዳተዘርግሐት ኣብ ብዙሓት ሰባት ወንጌል ብንእሽተይ ዝኣቱ ብገለ ቤት ብንእሽተይ ኣትዩ ግን ድሓርታ ይኸውን ይዝርጋሕ ኖት ነሰሳርሊ ስለ ዝፀለቓ ስለ ዝተዛረብካ ቃል ኣምላኽ ግን እንታይ ስለ ዝገብር እዩ ሓይሊ ስለ ዘለዎ እዩ እግዚአብሔር ይመስገን ንስኻ ጳውሎስ he was very confident ብዛዕባ ቃል ኣምላኽ ማለት እዩ በቃል ኣምላኽ ይሓፍርኒ ዝበለ በዚ እዩ እንታይ ኢልዎ ነቲ ኣሲርዎም ዝነበረ ኣብታ ከተማ ብጎይታ ኢየሱስ እመንሞ ኢልዎ ቀሊል ኣይኮነን ዝቃልኮ ብጎይታ ኢየሱስ እመንሞ ኢልዎ ንስኻን ቤትካ እንታይ ክትገብሩ ኢኹም ድሕኑ ኢኹም ኢልዎ ንሱ ንናይ ቤቱ ጽላል ይኸውን ኣይኮነን ዝብል ደሎ እንታይ ዳኣ ተቃልሲ ንሕርዳ ብገለ መእተዊ ተዓቢሉ ኣቲስ ማለት እዩ ንኹሉ ነገር እዩ ዘስተኻኽል እግዚአብሔር ዝተመስገነ ይኹን ስለዚ ቃል ኣምላኽ ናይ ምፍጣር ክእለት ኣለዎ ኢልና ቀዳማይ ካልኣይ ተኻ እንታይ ኢልና ቃል እግዚአብሔር ባዕሉ እዩ ዝፍጽም ብዙሕ ግዜ ንኢያሱ እግዚአብሔር እንታይ ኢልዎ ነታ ኣብኡ ተጻሕፈ ምእንታን ተጠንቂቕካ ክትገብሮስ እንታይ ግበሮ ኢልዎ ግበሮ ኣይበሎን መፂና ናብቲ ማለት እዩ ንሕርዳ ክትገብሮ ፈቲንካ ቃል ኣምላኽ ከቢድ እዩ ትእዛዙ ከቢድ እዩ ኣብ ብሉይ ኪዳን ብዙሕ ግዜ ክገብርዎ እንዲም ፈቲኖም ድሓር ኣይኮነሎምን ስለዚ ጎይታ መፂኡ ማለት እዩ ጎይታ ከዓ ነዚ እንታይ ገይርዎ ወዲኡ ዓፂዎ ማለት እዩ እግዚአብሔር ይመስገን ስለዚ እዩ ሓደ እኳ ንዝግ ፍለጦስ ኣይክብሎን ኢሉ ተቃልሲ እንታይ ክኸውን እዩ ኣብ ልቢ ኩሉ ሰብ ክትፅሓፍ ማለት እዩ እግዚአብሔር ይመስገን እንታይ ማለት እዩ ተቃል ምስእቲ ኸያሲ ሰብ ዝመርሖ ህይወቱ ኣተሓሳስቡ እዩ ሓቀይዶ ከምኡ እዮም ዝብሉ እዚኦም ድሕር ዳኣ ሓደ ነገር ሓሲብካዮ ኢንፋክት ቃል ኣምላኽ ከምኡ ይብለና ምዕራፍ 23 ምሳሌ ቁጥር 7 እንታይ ይብል ሰብ ነቲ ዝሓስቦ ይብለና ሓቀይ ከምቲ ዝሓስቦ እዩ ሰብ ከምቲ ዝሓስቦ እዩ ሰብ ማለት እንታይ ማለት እዩ ኣተሓሳስባ እዩ ንሰብ ዝቆፃፀሮ ማለት እዩ ናው ኸይከድና ግን ቃል ኣምላኽ ግን እንታይ ኣለዎ ናይ ምፍጣር ክእለት እንኮላ እዩ ዘለዎ ስለዚ ከም ትልክዕ ናይ ሞራል ትምህርቲ ትምሃሮ ከምኡ ጌርካ እንድሕር ዳኣ ተማሂርካዮ ኣብ ገለ ፌይል ትገብር ኣብ ገለ ፌይል ኣይትገብርን ኢኻ ክኸውን ይኽእል እዩ ማለት እዩ ግን ቃል እግዚአብሔር ግን እንድሕር ዳኣ ውሽጥኻ ሓቢሩ ግን ተረፍ ኣይገድፍን እዩ እግዚአብሔር ይመስገን ቃል ኣምላኽ ከም ካልእ ሞራላዊ ትምህርቲ ኣይኮነን ኣብ ውሽጡ እዚ ሓይሊ ኣለዎ ኢና ንብል ዘለና እቲ ኖርማል ኦርዲናሪ ናይ ቃላት ሓይሊ ዘይኮነሲ ካልእ ሱፐርናቹራል ዝኾነ ቃል ሓይሊ ናይ ቃል ኣሎ እግዚአብሔር ይመስገን ካልእ ልዕሊ ፍጥረት ዝኾነ ሓይሊ ኣሎ ኣብ ቃል ኣምላኽ ኩነታት እንድሕር ዳኣ ክልወጥ ደሊኻ ንቃል ኣምላኽ ኢኻ መሊስካ ትሕዞ ማለት እዩ ማርቲን ሉተር ከምኡ ኢሉ ኪንግ ደይኮነ እቲ ሓደ ማለት እዩ ፕሮቴስታንት ሪፎርሜሽን ቢዚ ሞር ክኸውን ከለኹ ኢሉ ሞር ምስ ቃል ኣምላኽ ግዜ ዝሕልፍ ኢሉ ነቲ ግዜ ናይ ቃል ኣምላኽ ኣይኮንኩን ዘውሕዶ ኢሉ ማጅን ክሳብ ክንዲዚ ተረዲእዎ ማለት እዩ ኣዝዩ ነገራት ክብርትዓኒ ከሎ ምስ ቃል ኣምላኽ ኣዝዩ ግዜ ዝሕልፍ ኢሉ ምክንያቱ ቃል እግዚአብሔር እንታይ ኣለዎ ናይ ምፍጣር ክእለት ኣለዎ እግዚአብሔር ይመስገን እግዚአብሔር ካብ መጀመርታ ክሳብ መወዳእታ ብምፍጣር እዩ ዝኸይድ ማለት እዩ ኣምላኽ ይመስገን ሳልሰይቲ ሕብረት ምስ ቃል ኣምላኽ ወሳኒ እዩ ኢትስ ቬሪ ኢምፖርታንት ማለት እዩ ሕብረት ምስ ምንታይ ምስ ቃል ኣምላኽ ወሳኒ እዩ ኣምላኽ ይመስገን ሓደ ግዜ ሓደ መልኣኽ ንማርያም መፂዋ ድሓር ምስ ተዛረባ ከምዚ ክትወልዲ ይኽውላድ ኢልዋ ሓቀይ ሳኻነ ድንግል ኢላቶ ኖ ሓይል ትልዕል ከጽለኪ ኢልዋ ካብ መንፈስ ቅዱስ ካ ክጠንሲኺ ትዝውለድ ካ እንታይ ክበሃል እዩ ቅዱስ መሲሕ ክበሃል እዩ ምስ በላ ነዚ ቃል እንታይ ጌራቶ ተቐቢላቶ ሓቀይዶ ቃል ኣምላኽ እንታይ እዩ ንዝኣምን ዘበለ ኩሉ ብዛዕባ እቲ ቃል ዝዛረቦ ዘበለ ኣርእስቲ ማለት እዩ ልክዕ ናይ ምፍጻም ሓይሊ ናቱ ዝኾነ ሓይሊ ኣለዎ ማለት እዩ እቲ ዝተባህለላ ቃል ክፍጸመላ እሞ ኢሉ እግዚአብሔር ይመስገን እታ ዝኣመነት ነፍሲ እንተያ ብፅእትያ ኢሉ እግዚአብሔር ይመስገን ስለዚ ከምኡ ኢላ ምስ ኣመነት ቃል ኣምላኽ ሽዑን ይክሰርሕ ጀሚሩ ሰባት ድሕሪ 9 ወርሒ እዮም ሪኦሞ ፕሮባብሊ ድሕሪ 9 ወርሒ ጠኒሳ ማለት እዩ ድሕሪ 9 ወርሒ እዮም ሪኦሞ ካብ ፋርኢስ እቶም ሰብ ጥበብ ክንደይ ወሲድሎም ግዜ መስለኩም ካብ 9 ወርሒ ክሳብ 1 ዓመት ይወሲድሎም ዝበሃል ወይ ከዓ ካብ 6 ወርሒ ክሳብ 9 ወርሒ ወይ 9 ወርሒ ዓመት ኣብ ዝተፈላልየኹም ይበሃል ብዝኾነ ግን ልዕሊ 6 ወርሒ ሓቀይዶ
نتقال مس أمانته أنت جيرهم مالتيو كخوب كرأيام جميرو مالتيو نتقال مس أمانته أنت جيرهم كخوب كرأيام جميرو دحرت كخوب كمرحم جميرو يلا تقرن في الوام مالتيو أوارق تقرن في الوام عتان تقرن في الوام كربة تقرن في الوام مالتيو نساقن أب قليلا أب يرسالم أنت جير الله مالتي أو يتأمن زلا تقال جنابي كيدو سر حلو أب كلبوتا كيدو سر حلو مالتيو قال أملاك كت أمن كل غام من البعض زي تريد تخون زين أساس حيل تاتجنا له قال أملاك كميلو نحن بمرأة كنا نغيدي له حكيدو بمنتايدا بأمنت ويكان نتقال مسانا بمحبار مالتي مس أمانته أمين مسبلت شو أنت خبر جميرهم كتقرنوا في جميرهم شو عقاك زابير كأن نسايمون كأن تقبلوا جميرهم نقرأ جميرهم مالتي نتري مسيح نتني أملاك قبو كهر أخيا أيتموتني خايلو مانيات أورد نتقال قبلهم مسيلو مالتي دحرت هانا قال فانيل كأن ساق عني 5 زبل تنبيت كأخذوا هاللي كأشعو أخذ نقرأ جميرهم مالتي لو نايك زابير قال بكل بوتا أنت هجبر كسب كأمنه مش جمرة خسرح جميرو مالتي قال أملاخ دحرت أز قبلوا رقيبة بكل بوتا يسرح مالتي زابير يمسكن هنا كيافن أب يوحنس مدمو كله شو أنت نيرم كانت نيرم حكيدو نو يوحنس مدمو مسعبي سوري مسعبي كانت نيرم هنا كيافن بلنا تحد ليك أخان تحد خا somehow كان عينت زين قال أملاخ مسمت أجن نبي يخمت نيرو نورمالي عبيت مقدس أبتم كانت يزمت حكيدو قال نامن يزمت ناب كان يزمت أي تقبلون مالتي تقال سلازم تاجرو قال زابير نامن مسيو نبرخا مسي نبي يوحنس متمو مسي مالتي أو جن تقبلوا سلاز رغبة حيزو مسي مالتي قال أملاخ تقبلوا خمس خلو شو قويته أنت خجبر جميرو قويته عاشعو كتصومي له أخوات جميرو مالتي حجي أب حدا بوتا يكون نسرح أب كل زول حيل تايجبر correspondence يسرح أب كل بوتا أنت يجبر ينك أساس مالتي زابير يمسكن سلازي يبو زابير إياسون تايلو كبيدوه مهني عطت مريحنا نا إسرائيل حدث هزبيو كلاي أوجيهم زعتوا زلوا سالساي أبستات حبوتا زي يكون نصهم تواجيهم أو تصيام هزبي خورسوا زلوا بوتا يزنقروا زلوا مالتي سلازم مسكوبدو جزابير حنت ملقت نجيروا مالتي نتأو تصحف تتأنكر كهاد جبرو على كايلو ما قد دقق أن على الويلو قدمي يجن حدا نجار جبري لو مالتي جزابير يمسكن نتأو تصحف من أنت تتأنكر كهاد جبرو ليتن معلتن تاي جبرو يلو أستنت النمبر يلو جزابير يمسكن أستنت النمبر لازم تصحف حق خبافك يتفليو شعي خا ما قد تقنع لو ما قد تقنع ويكاني جوبز ما قد بمنتين تصهايلو أو بمتنقاقيلو حقيدو كم قال كايلو كم عينت متنقاقيلو نتقال كجبرو أي جبرون يلا يكون نتنقا أنت هيدا مستقالي حبرة تجبر أبز نجيرو له نتاو تصحف من أنت تتنقا كهاد جبرو داي جبر يلو كل جزء كاب أفكان كاب لبخان أي تفلي ويكان لازم تصحف حق خب أفكا أي تفلي إن فاكت لبخايلن كن من قبل بخام إتاو بأفكا قوت صالو مالتي كن من قبل بخام إتاو ليتن معلتن أنت هتجبر على كا ponder إنت مستنتان زبل قال مس مرمر ويكاني مس complain حدا قال يزلوا بايزوي أبقى يكون أنت أسكم زبلنا معرف عصر تحكي كم تم زعزم زمسي أي تعزم زميلو هني أتزت في ملاك أنت جيرومي تا عزم زم وتبل مزيان حنت قاليا مستأستنتون وتبل سلازم تعملتي معزم زامسي تاي قبر سب يزاربوا إن تقال ويكاني بمحتمل حاسي يزاربوا ويكا تحبي يتزاربوا ويكا حش يزبلوا مالتي نتقال أم لخص خم قبر يلو يلكاهم قبره أيتفليو خواف كايلو خواف كاي تفليو تكابي خازلون حردنا بأفكار أتيخيا نسي دومينيت قبرك نو نتقال أم لخ خاتبلوا يلو نتقال أم لخ خاتستنتنو نعي خات دقم داويت كن دقم نقيد دوي بلا حكي سمالتي قال أم لخ تدقم مالتي دقمون لك دقاقمون لك مالتي جن مثل بخا سو كومينيكيت قبر لك مالتي نتاو تصحف من انت تنكر كحد قبره حجي نخد قبره انت هونكا دحري انتايلو شعي خا ما قد خا تقنعيلو 3 و 4 ستيبس كندر نخيلنا مجمرتات مستنتاني زمص مالتي دحري تقبره سالساي كان تاي قبر ما قد خا يقنعيلو شعر رابعي كان تاي قبره كايلو سلطك كايلو برس اوت انتو بروسبريتي زبل تمسلات زبل قال سناف تمسلات سنتاي تخوني خاشعو شاك تبلي خا يزبل እግዚአብሔር ይመስገን ስለዚህ መጀመርታ ነጥቃል እንታይ ካትገብሮ ሕብረት ኢኻ ትገብር ምስ ኮሙኒኬት ኢኻ ትገብር ማለት እዩ ከመይ ጌርካ ትገብሮ ድሕሪልና ኣብዚ ነጊርና ኣሎ ማለት እዩ ሁሉ ግዜ ስተንትን ነው ምስትንታ እንታይ ማለት እዩ ኣባ ተጻሒፍ ኣላ ኣቀይዶ ሓዋፍካ ይትፍልዮ ኢሉ ቃል ኣምላኽ ምስኡ እንታይ ክትገብር ኣለካ ማለት እዩ እግዚአብሔር ዝተመስገነ ይኹን ናይ እግዚአብሔር ቃል ኣብ ውሽጢ ኻሽዑ ዝፈጥሮ ሓይል ኣሎ ማለት እዩ
ናይ እግዚአብሔር ቃል ኣብ ከባቢኻ ዝፈጥሮ ነገር ኣሎ ማለት እዩ እግዚአብሔር ይመስገን ማርያም ኮሚያ ጌራ ቃል አምላኽ ምስ መጸላ ነቲ ቃል ተቀቢላቶ ምስ ተቀበለቶ ምስ መን ክትዛረቦ ዮሴፍ አይርዳን ይሽ ሓቀይዶ ዮሴፍ ርዶን ይርዲ አይርዶን بحبه قد فحسبه له صادقني ربات حسب أملاك جناي نبرون شو سلازم حنت نجم أمارات نيراتا تملأ أخك تصبو غير نجيروا نعمل سانو سلازي لس إلسابيت كمان تجيرا علوا وأملاك بس حواي لوا سلاز تجيرا تقلت إفادة زبان يهودا خيدا أو خيدا شو أنت تجيرا مالتيو بس أشع تقال تاخد قبرو جميرة كومينيكيت قبرو جميرة خطستون منفس ندياس إنا معناته أتي فتح خيلي هو تصاخيلي تفلت أسباب لان تنجيراتو قاسب كان أبي خامنا سلازي حنت جن نشتي نفس وكفتنا موصل له إلى قلم الله حكيره كبيد جزء من نبرة حسابات تحس إيه تخيل لاست أنيساس سبع زي قبلة مالتي ويك حس زي قبلة نيجزي أبير قالجن أب كم زخنة تحت كلها تقبيلاته سلازي ما تنفس إنا مالتي حزاتو جن نبي كده نبز بان هيدا خيدا نعاقة أورد منفس جزء أبير نجيروات أنهيو منفس أملاك قديموا خيدو أو خان منفس قدس كان يوهان استمليو شو عن تايلاتا نجيراتا مالتي الدقوي تانس خنا بايك تمسي إذا خبي يكون الليلة بزعبو تنبي تزاريبا زابير يمسكن سلازم مستقال تاجراو سلست ورح أو تاجرا نتقال كتستنتنو نتقال كتصنع سلست ورح أو تقميتا مالتي شو عاو بولد غينا متى خاو ولا توصاني يوصاني لا مالتي ما عليه وسيقلو يلا نكم مالتي زابير جن حليفو تصني حوا مالتي نو كحد قامس حسب لنا دايلو ما يتحدق دايلو እግዚአብሔር ይመስገን እግዚአብሔር ኣብ ኩሉ መገዲ ሎክ ፈተና ኩሉ ስለ ዝኾነ ተቆል ዓኸብ ንሽቱ ወላ ድሕሪ 2 ዓመት ቅጥል ሓሲብ ኣብ ኩሉ ቦታ ነቲ ቃል ዝጸረር ሓይሊ ኩሉ ግዜ ዝመጽ ነይሩ ምስ እግዚአብሔር ምስ ቃል አምላኽ ዝነበራ ሕብረት ዓብ ስለ ዝነበረ ግን አምላኽካ ኣብ ኩሉ ቦታ እንታይ ገይርላ መጽን መሽልኹን ገይርላ ነይሩ ማለት እዩ እግዚአብሔር ይመስገን ስለዚ እንታይ ኢልዋ ምዕራፍ 1 ቁጥር 8 ከም ዝብለና ማለት እዩ ተቃለይት እንድሕር ዳእ ትሕቲልካ ኸይድካ ሽዑር ድማ ኩሉ ክሰልጠካ ኢሉ ኩሉ መገድኻ ሽዑ ተቕንእ شعقاني يسلت أكايلو نمجد زقنعه قال أملاخي እግዚአብሔር ይመስገን قال أملاخ مستستنتنو نايتو زغنا حيلو لو كتقبرو عيد لي كان يبعلون تاع قبرك إن خلنا نتنا خايز قاطر باولوس كوميلو نت سمايا ورا أنت يقبر كونيلو مهنياتو تخنقرو خلو እግዚአብሔር كم زجيرة أبول بيتاو تصير كم زجيرة خبرك أيجلا يكون نيلو من تسمعي بزح نجار سفر كتقبري خايلو جن نايتقان حيل أو وشت أصل زعته وانتايلو نت سمايا ورا أي أبو خونيلو قال أملاخ أوش تخان دحر دعاتيو كل تمجد خازل النجار دا يجبروي مالتيو يعلي الكاي قدام يز إلا مني صحيحات إلا قدام يسقط حساس بخا يز إلا مالتي سلازم أولس نتفرهي نتسكفتا ندخل عينة باريرس اليلو مالتي إخزابير أي أبو خوان يلو إخزابير يمسكن سلازي إبراهيم معرف 4 دحر إني أو 5 بلنا ناب عرفت إنه مئتاو تسفخ بسترفلنا إلى هذا الجمر حكيرو من الباش حدا خبغاتكم بدحري التاريخ وخيلو نفرع يبلنا እግዚአብሔር ይመስገን አብት መጨረሻ ዘሎ ጥቅሲ ግን ብዙሕ ደልዮ ግዜዳ ዕብራውያን ምዕራፍ 4 ከምዚ ይብለና ካብ ቁጥር 2 ክንድብ ንኣናውን ከምቲ ንኣታቶም ብስራት ተነጊሩና ኣሎሞ ነቲ ሰምዖ ቃል ግና ምሶም ሰማዕቱ ስለዚ ሓበረ ኣይጠቐሞምን ብእምነት ስለዚ ሓበረ ኣይጠቐሞምን ክጠቕሞም ሲ ክሓብር ነይርዎ ማለት እዩ على أملاخ كلير اللي نجيرو على أملاخ سلزي جبرو أي بلان دايدا أي توهادون مسئلو وتم عسرت سليت مستلعكو عسرت خلت اليوم عسرت خلت سليت تلاقيهم تيوم كلته تقال أملاخ سلم مسؤوم زنبرة حدا إياسي حكيدو إياس كل جزيء أمس موسى سلز نبرة كابتن يتهز بزربات خويلي نيرو كل جزيء على أملاخ يسمع نيرو مالتي كل جزيء على أملاخ مس موسى زنبرة فقري كبير كم زنبرة ويكعب خم زنبرة انتي تري سبات كنبي مس جمروس انتي جرو بقى دوك بلوم دلي موسى تراي زين بن من تايلو حكي كوميلو موسى من كب ما كل تزن بيلو سلازي تاي مالتي موسى تراي كل نغورو نيرو سلازي قال እግዚአብሔር تراي سمع نيرو مالتي قال املاح تراي سمع نيرو تخال دمص اي سمعوني ناتهم حيل ناي سبعنا وانت عين السبات يوم ايردوني نيرو مالتي اب حد نغري يوحنس كو ابرخ عبي ناي سب قال كي سمع بزح غزي እግዚአብሔር سبات نبينهم يزفليو مهنياتو اتناي دغ حيلي انت غبر ديستراكشن مسبات زمرخابن مزرابن ديستراكشن ስለዝኾነ ወይ ካ مخالف ማለት እዩ مخالف ስለዝኾነ دبينو خيدو ማለት እዩ እግዚአብሔር ይመስገን ስለዚ ኣብዚ ቦታ ዝኻኒ ኮም ይዝብል ደሎ እቲ ቃል ምስቶም ሰማዕቱ ኣይሓበረን ኢያሱ ግን ናይ በይኑ ሓቢሩ ነይሩ ማለት እዩ ካላይ ካ መን ነይሩ
ካሌብ ነይሩ ብምንታይ ከም ዝዓበየ ካሌብ ኣይንፈልጥን ግን ካሌብ ካል መንፈስ ነይሩ ይብለና ትናይት ህዝብ ዝኾነ መንፈስ ኣይኮነን ኢንፋክት ኢሰንስ ማለት እዚ ዳግማይ ዝተወልደ መንፈስ ማለት ኣይኮነን ግን ተሓሳስቦ እቲ ናቱ ኣተሓሳስባት ናቱ ማይንድ ትኹላንቱ ንኡሲ ፍሊ ዝበለ ነይሩ በይኑ ዓይነት ሰብ ነይሩ ቃል ኣምላኽ ጥራይ ዝርድኦ ነይሩ ማለት እዩ እግዚአብሔር ይመስገን እግዚአብሔር ንስተወሰነ ግዜ ይብዎ ማለት እዩ 10 ዓመት 14 ዓመት 40 ዓመት whatever ዝተፈላልየ ግዜ ማለት እዩ ይህቦም ሰባት እንድሕር ኢና መጽሓፍ ቅዱስ ኣብዚ ሓፂር ግዜ እንድሕር ዳኣ ደይተጠቂመውሉ ዘመን ምሕረት ክስኣን ምፍላጥ ኪልዋ ጎይታ ሓቀይዶ ዘመን ምሕረት ክስኣን ምፍላጥ ኪ እቲ ናይ ምሕረት ዘመንኮ ቃል ኣምላኽ ናብ ውሽጥኻ ክትእትዎ ብቃል ኣምላኽ ክትንቀሳቀስ እዩ መዝሙር 104 ከምኡ ይብለና ብዛዕባ ዮሴፍ ምስተኣስረሲ እንታይ ይብለና ቃል ኣምላኽ ድማ ክፍትኖ መጽ ይብለና ኣብቲ ዝተኣስረሉ እዋን ብዙሕ ቻሌንጅስ ኣጋጢሞ ሓቀይዶ ንባዕሉ ዮሴፍ ማቹርድ ኢናፍ ኣይነበረን ኣይ ዓበየን ነይሩ ስለዚ እንታይ ኢሉ ዮሴፍ በጃኹም ተዛረቡለ ኢሉ ነቲ ሓላቀሲ ከምዚኣ ጌርካ ዝተዛረበለ ኢልዎ እሱ ከዓ ምስ ከደስ ረሲዕዎ ሓደ ሰብሲ ካብ ቤት ማእሰርቲ ደሊቨር ዝገበረካ ሰብ ወፂኻስ ኣይትርስዖን ኢኻ ግን ረሲዕዎ ታ መልእኽቲ እስከ ይብፅሕ ካብ ቤት ማእሰርቲ ዳዊት ዮሴፍ ሕልሚ ፈቲሑ እዩ ኣውፅይዎ ማለት እዩ ክትወፅእ ኢኻ ቅድሚ ንጉስ ክትቅመጥ ኢኻ ትስኻ ክትስየፍ ኢኻ ኢልዎ ግን ምስ ተቐመጥካ ኢልዎ ዚስ ማች ፕሪሳይስ ነይሩ በጃኻ ነቲ ንጉስ ተዛረበለ ኣነ ምንም በደል የብለየ ብዝተቐሚጠ ደለኹ ኢልዎ أو مسكدة جن رسيعوا معناته مزمور 104 كم زبلنا أتقال كفتنا متيب لنا ندحر ده عم بيبنيا صبغت يا 104 مزمور داويت ندحر إنا يا مزيات بل أبتز مدب كلام بوت آخران العلبولو تمالي سو من مدري خي كرنواس نو وين بمجنحتي هادو من دمصها غدغاد يوريتا تاصي او خلو نغركمي 105 اوكي ثانك يو كم زت بلنا 105 نغوس اللي ياخذ ما افتحوا يبلنا تجزا احزاب قد ما حراو صيلو نمسافنتو كم فقادو خاسرو من شماغليتاتو خاطباب كمهرم غويتا بيتون ازاز كل طريتون غبرو يبلنا قدمي يغن نقح اغارو بمقح عصرو يلو نفسو خاساقيو قالو كسعز فصم يلو قطر 10 9 مالتي 105 مزمور داويت قطر 10 9 5 بلنا قالو كسعز فصم قال እግዚአብሔር كسعز فتنو يلو ስለዚህ ግዜ ይብዎ እትቃል معرخ ندي يحبره ويكاني كما يحبره كما يتقملو يريون يرو مالتي قالو كسعز فتنو نا እግዚአብሔር قال كسعز فتنو تيست يغبرو مصيسي تا مجمرتا مسحوات قلو تا ذهبكو حلم تا نغور كوسي الله ديلان يلو تشك غبرا مصي قالو كسعز فتنو قالو كسعز فتصم يلو እግዚአብሔር يمسكن ንጉስ ሊይخشعو አፍትሑ ይሉ ክሳዕሽዑ ይተሳቁ ይሉ ስለዚህ እግዚአብሔር ስፔሲፊክ ከም ዝበሃል ፔሪድ ወይ ግዜ የብሉን ማለት እዩ እግዚአብሔር እትቃል ምሳኻ ምስ ሓበረ ሽዑ ይዝመጽ አምላኽ ይመስገን እትቃል ምስተሓብ ምስ ሓበረ እትቃል ሳብስታንስ ምስ ኮነ ሳብስታንስ ማለት እዩ ዝጭበጥ ዝርምሰስ ሓቀይሮ ቀና ዕብራውያን ጻሓፍኩም ኢሉ ምዕራፍ 11 እምነት ግና ነቲ ዘይርአ ሳብስታንስ ምግባርያ ይዝብል ዝጭበጥ ነገር ምግባርያ እምነት ግና ነቲ ዘይርአ ርግጽ ምግባር ናይቲ ዘይርአኻ ምርዳ ይኽብል ከሎ ምስ ቃል አምላኽ ክትሓብር ከለኻስ تقال سنتي يخون قدم سي እግዚአብሔር ከምዚ ልን ድሓር ኣይተፈጸመን ከምዚ ይብል ትብል ነበርካ ሽዑ እንታይ ይኾን ማለት እዩ ሽዑ ግን ይፍጸም እትቃል ክሳብ ዝሓብር ማለት እዩ ዝጭበጥ ነገር እዩ ዝኾን ሽዑ ይረአይ ማለት እዩ እግዚአብሔር ይመስገን ስለዚ እንታይ ይብለና እታ ዕብራውያን ምዕራፍ 4 ናብ ዕረፍቱን ምእታው ተስፋ ካብ ዝተርፈልና ዝብል ቃል ናብ ዕረፍቲ ማለት ናይ እግዚአብሔር ዕረፍቲ ኣምታዩ ኣብቲ ብቃል ዝተኸፍተ ዕረፍቲ እዩ ድሕር ዳርኢና ኣብቲ ታሕቲ ሙሴ እትዮም ተዝኸውን ይሮሲ እንታይ ምገበሮን ኢሉ كم بحدش أبكال السفرة انتهي متزاربا بزعبة خال عرفت أي متزاربا مبارسي بلنا قطر شعاد تشعو اتعب عرفت زعت وس كم تعملخ كاب جبرو عرفه نسون كاب جبرو عريف اللهم نسبة أملخ عرفت سنبت تدليات اللهم على ليلو زابير مسكن لذا سنبت عرفتي كونتن كتعرف يخم يلوم كتعرف يخم يلوم كن ديسنا بالتحليفا مسيئة يوم عكيدو ياسوء يوم in fact دحر يعرفون دحر تحتي له شو عنده يلو سلزي حدا كان يتزين الزازار أوصيده هي ودقنا بتعرف تقنعته نقاد المسبلة قال أملاخ هياون مسلتني له እግዚአብሔር ይመስገን قال أملاخ انتايو هياون مسلتني كاب كلت تزعفو سيف خاني زبلح يلو او وشت يزعت يلو እግዚአብሔር ይመስገን መንፈስን መፈላልያ አካላትን አንጉዕን ክሳዕ ዝፈላል ሰጥም
أم محلان حسب لبن بزعب عرفت سل الزرب زلوا تعرفت خمي جرام كرخبوني روام بدنا يرخبوني الزرب حكيله مانيات معرف 4 عبد تقدم ينتايلو تقال سلازي حبري تقال كحبر كله سئلي يكون انز حبر انتايدا او وشت يزاتو او وشت اتينت ناتكا بيرسوناليتي يزغيرو ساتوريت ندحر دا غيركا بقال املاح هيوتكا كم منفس غويتا كاب كبرنا كبر بعلو يحيزكا زنسفف እግዚአብሔር ይመስገን ናይ ቃሉ ኃይል ንላዕልዩ ናይ ቃሉ ኃይል ንላዕልዩ እግዚአብሔር ይመስገን ኖ ወንደር ቃል አምላኽ እንታይ ዝብል ርእስ እንበር ምክንያቱ ቃል አምላኽ ይን ርእስ ዝኸይድ ቃል አምላኽ ይን ኣብ ላዕሊ ዝኸይድ ቻሌንጅስ ክሉ ይኹል እዮም ግን ቃል አምላኽ እንታይ ኢሉ ኣሕዋትየ ብዙሕ ፈተና እንተሓለፍኩም ወይ ከዓ ብዙሕ መከራ እንተመጻኩም ንኹሉ እንታይ ግበሩ ወይሉ ከም ሓጎስ ቁፀሩ ወይሉ ምክንያቱ ናይ እግዚአብሔር ኃይሊ ኣብ ቃሉ ስለ ዘሎ በዚ ቃል ዝኻ ክትልውጦ ከም ትኽእል ስለ ዝተኣማመነ እዩ እግዚአብሔር ይመስገን ስለዚህ ቃል አምላኽ እንዳዩ ሕብረት ምስ ቃል አምላኽ ምግባር ብጣዕሚ ወሳኒ እዩ እግዚአብሔር ይመስገን ንኹለንትና ኸ ይዝልውጡ ኣበይ ዝኣቱ ኣብ ምሕላንን ሓሳብ ልብን ክሳዕ ዕፅምትን ኣንጉዕን ክሳዕ ውሽጢ ይዝኣቱ ንሕር ዳ ከም ዝመደቀሲ ከኒና አንቢብካያ ወይ መምፅእ እንድሕር አንቢብካያ ገና ኣብዚ ዲሎ ማለት ኣብ ስኪን ናትካ ይዘሎ ማለት ጃስት ጆክ እዚ እንታይ ይኽብል ደልየ ግን ቃል አምላኽ ግን ኣፀቢቑ ክኣትልዎ ማለት እዩ ጎይታ ከምኡ ኢልዎ ናብቲ ዓሚቕ ገጽኩም ስለድዎ ኢልዎ ትመርበብኩም ሓቂሮ ኣብቲ ጫፍ ጨብረቕ ትብል ተኾንካ ጽቡቕ ጌርካ ዓሳ ይትረከብኒ ሃዊ መፁን እዮም ዓሳታት ድሓር ምስ ከዱ ናብቲ ዓሚቕ ገጽኩም ኪዱ ኢልዎም ናብቲ ዓሚቕ ገጽኩም ኪዱ ምስ በሎም 153 ገዘፍቲ ዓሳታት ይብለና እግዚአብሔር ይመስገን ዓሚቕ ክትከይድ ከለኻ እቲ ቃል አምላኽ ዓሚቕካ ክትእትዎ ከለኻ ናባኻ ማለት እዩ እግዚአብሔር ይመስገን ናብ ምሕላንን ሓሳባት ልብን ከዓ ዝፈርድ እዩ ኢሉ ሓቀይዶ ስለዚህ ጸብጻብ ንህቦ ኸኣነ ኣብ ቅድሚ ዓይኑ ኩሉ ጋዝ በለ ኢሉ እግዚአብሔር ይመስገን ስለዚህ እንታይ ማለት እዩ ናይ እግዚአብሔር ቃል ክሳዕ ክንድዚ እዩ ናብ ሰባት ዝኣቱ ክሳዕ ክንድዚ ምስ ኣተወ እዩ ዝሰርሕ ማለት እዩ ከምኡ ገይሩ ይሽዑ እንታይ ዝገብር ናብ ዕረፍቲ ዘእትዎም ንሰባት እግዚአብሔር ይመስገን ናብዛ ዕረፍቲ እዚኣ ክንኣቱ ንጋደል ኢሉ እቲ ገድሊ እቲ ቃል ክሳብ ዝኽፈት እዩ እግዚአብሔር ይመስገን እቲ ገድሊ ክሳዕ መዓስ እዩ እቲ ቃል ክሳብ ዝኽፈት እዩ እቲ ቃል ክሳብ ዝኣትወካ እዩ ካብኡ ግን ዕረፍቲ ማለት እዩ ሓቀይዶ ብዛዕባ ንስኻትኩም ትረኽብዎም ምድሓን እተነበዩ ሰባት ሲ ከምዚኦም ተነቢዮም ኢሉ ጴጥሮስ ብዛዕባ ናይ ክርስቶስ መከራን እቲ ብድሕሪኡ ዘሎ እንታይ ኢሎም ክብርን ይብል ሓቀይዶ ብዛዕባ ናይ ክርስቶስ መከራን ብድሕሪኡ ዘሎ ክብርን ኣብዝኻ ከምኡ ብላሎ ናብ ዕረፍቲ ክንኣቱ ንጋደል እቲ ኣምላኽ እቲ ናብ ዕረፍቲ ኣምላኽ ዝኣትወስ ንሱ ካብ ምንታይ ዓሪፉ ኢሉ ካብ ግብሩ ዓሪፉ ኣሎሞ ንህዝቢ ኣምላኽ ከዓ እዚ ዕረፍቲ ሰንበት ተደልያትሎም ኣላ እግዚአብሔር ዝተመስገን ይኹን ቃል አምላኽ ሕብረት ምግባር እሱ ወሳኒ እዩ ብድሕሪኡ ራብዒቲ ነጥበይ ግዜ ኣኺሉ ክልተ ሕፅር ኣቢለ ክነግረኩም እየ ማለት እዩ ቃል ኣምላኽ ውግእ እንታይ እዩ ሰዓሪ እዩ ካልኣይ ቆሮንጦስ ምዕራፍ 10 ቁፅሪ 4 እዚኣ ወሳኒት እያ ብዙሕ ሰብ ክሳዕ ኣብዚ ይኸይድ እዩ ብዙሕ ግዜ ክሳዕ ኣብዚ ኢና ንኸይድ እቲኣ ውግእ ክርር ምስ በለት ግን ካብዚኣ እንዲና ንምለስ እዚኣ ክንፀቕጠላ ማለት እዩ ኣፅዋር ውግእ ናብ ቅድሚ ኣምላኽ ንፍራስ ፅኑዕ ዕርታት ብርቱዕ ኢሉ እግዚአብሔር ይመስገን እምበር እንታይ ኣይኮነን ስጋዊ ይኮነን በዚ ድማ እንታይ ኢና ነፍርስ ኢሉ ሓሳባት ኢና ነፍርስ ቀዳማይ ውግእ ምስ ገዛእ ርእስኻ እግዚአብሔር ይመስገን ቀዳማይ ውግእ ምስ ገዛእ ርእስኻ ይቅድም ዝፀረረካ ወይ ከዓ ስጋኻ ይፀረረካ ስጋኻ ይንቃል ኣምላኽ ዘይቅበሎ ኤፌሶን ምዕራፍ 6 ከም ብለና ብዝተረፈሰ ሓዋተይ ብጎይታን ብፅንዓት ሓይሉን በርትዑ ብዘሎ ኣፅዋር ኣምላኽ ልበሱ ኣልዕሉ ምስ በለ ኩሉ ተኣው ዘሎ ኣፅዋር እንታይ እዩ ዲፌንሲቭ እዩ ወይ ከዓኒ ናይ ምክልኻል እዩ ሓንቲ ግን ኣላ ናይ ኦፈንስ ናይ መንፈስ ሰይፊ ማለት ቃል ኣምላኽ ጋር እንታይ ግበሩ ኢሉ ሓዙ ኢሉ እቲ ቃል እዩ ነቲ ኩሉ ናይ ፀላ ኣፅዋር ነቲ ኩሉ ዳውትስ ምጥርጣር ዝበሃል ነቲ ኩሉ ኣብ ከባቢኻ ዝኾነ ነገር ዘጥፍኦ ማለት እዩ ምክንያቱ ኢሚዲየትሊ ሽዑ ፀላ ውግእ ዝኸፍተልካ ነቲ ቃል ሒዝካ ኣብ ጠጠው ክትብል ከለኻ ግና ነቲ ውግእ ሲዒርካ ማለት እዩ ምግሳፅ ፅቡቕ እዩ ቃል ኣምላኽ ግን ምግሳፅ ዝብል ነገር ብጣዕሚ ውሕድ እዩ ቬሪ ማይኖር እዩ ብጣዕሚ ኣይትረኽቦን እዩ ካብ ግብረ ሃዋርያት ሓንሳብ ጳውሎስ ምስ ገሸ ከምኡ ገይሩ ካብቲ ሰብኣይ ነቲ መናፍስቲ ኣውፂዎ ቃል ኣምላኽ ውግእ ዝብሎ ኣብ ቃሉ ምፅናዕ እዩ ፒሪድ ኣብ ቃል ደው ክትብል ከለኻ ነቲ ቃል ምሳኻ እንዳሕበርክዮ ክትከይድ ከለኻ ነቲ ቃል ምሳኻ ኮሙኒኬት ክትገብሮ ከለኻ ምስቲ ቃል ሕብረት ክትገብር ከለኻ ኣብ ውግእ ኣለኻ ስለዚ ነቲ ውግእ ከዓ ትምክት ኣለኻ ማለት እዩ ትግስፅ ዘለኻ ግን ምናልባት ፀላ ብድሕሪኻ እውን ነጥቃዓካ ይህሉ ኣይፈልጡን እዮም ኤፍሬም ሲ እንታይ ኢሉ ሽበት ዋላ ተነዚህ ሕዋስ ኣይርዶን ኢሉ በቃ ፀላ እንዳጥቅዖስ ኣይርዶን እዩ ስኢሉ በቃ ማዓልታዊ ምርኮ ይውሰድ እግዚአብሔር ከም ኢሉ ኣብ ኢሳያስ
كابخاتكم سحد خما نتمركوس ملس زبل يلن يلو مستوسدو بقى يصنانع طراي و بقى تقبل لهم اندي خنتات كومي زعدي كومي لمودو اندابل طراي زخيد كله استطقعن استوسدن زبله كل مودو زبل يزي قال املاح زي طفيو اندابلنا اذا قال املاح ابانا يزلو اندابلنا اذا قال املاح يادحيننا اندابلنا كاودا من يدو ابيلنا زوغي زي مالتي املاح استمسكن يكون እግዚአብሔር ግና ተዋጋ አምላኽ እግዚአብሔር ካን አውግ እንታዩ ሰዓረ አምላኽ አምላኽ استمسكن يكون ካላይ ቆሮንቶስ ምዕራፍ 10 ተቆም ብለና አጽዋር ውግና አዚ ብርቱ ኢሉ ብዛዕባ ቃል አምላኽ ይዛረብ ደሎ እዚ ንምፍራስ ጽኑዕ ዕርድታት እዩ ኩሉ ዕርድታት ቀዳማይ ኣብ አእምሮኦም ዘሎ ኢማጂኔሽን ሲዝብል حسابات مس ቃል አምላኽ ጻለ ዘበለ ምስ حساب አምላኽ ጻለ ልዕል ዝበለ ነገር ኩሉ አይኮን ይዝብል ኩሉ ልመዶ ዝብል ኩሉ ተጸበዮ ዝብል ኩሉ ትረንድ كم يزبل بمول إذن تايو مسكال أملاخ الصلاة عكيدو مسكال أملاخ الصلاة يزبله مسكال أملاخ الصلاة زبل خلو خفر الرزق الأملاخ يجزابير يمسكن سلازي ما تشرش هذا الله الأملاخ نايس عرتي ما ناي يجزابير يمسكن الأملاخ نايم تايو نايس عرتي ما ناي معرف كلته رأي يوحنس كم يلو نتسعر يلو كابي يزهبو يلو كسع مودة أتاخ أنت يزقبر يلو زعقاس يلو حكيدو معرف كلته رأي يوحنس كم أعتب لنا نتسعر إلو كسع مودة أجنا نتزلكم قد أصنعكم حازوا إلو نتسعرن كسع مودة أتاون قبر يزحلون سخمت أنا أب بوي التقبلكوا قبل علتهم هزاب كسلتني كم تعق حمري السابر غيره عن السبت الحاس إنكو قاس يميلو نمن نتسعر سلازم السعر على الله مالتي كله يكون السعر نتقال أملاخ زلوا السعر كسع مودة أتا بتقال صنيع زعجس السعر بتقال زواجا السعر نتقال حبر زلوا مستقال حبر زلوا السعر مالتي معناته بزلوا زعلم زياد بمنتهى تحيزاز الله يلقى الأملاخ بتأكوي أب نفسه كف سيدان أب نفسه كف أولان تقميت الله صلاة مالته يكونن ده صلاة أب كل بوتا نقال أملاخ صلاة نزاررن سيستم فتير الله مالتي أب كله فتير الله أب كل بوتا تات مالتي نقال أملاخ صارر زبلة رايز الله مالتي صلاة نقول بوتا حيزو الله سعرقن على أملاخ مسخلو እግዚአብሔር ይመስገን ስለዚህ ቀዳማዊ ዮሐንስ እንታይሉ ነቶም ቡርታዓት ዘበሉ ነቶም ሰዓሩ ዘረቦም ኮሎ ከምዚሉ ማለት አቱ ሙሉድ ቡርታዓት ቃል አምላኽ አባኻትኩም ስለዘሎ ነት እኩይ ከአሲዕርኩም ማይኹም እንታይ ገበረልኩም ኣለኹ ኢሉ ጽሕፈልኩም ኣለኹ ነት ከም መጀመርታ ዝነበረ ፈሊጥኩም ጽሕፈልኩም ኣለኹ ኢሉ ጽሕፈልኩም ኣለኹ አቱ ማግባዝ ነት እኩይ ሲዕርኩም ማይኹም ጽሕፈልኩም ኣለኹ ቃል አምላኽ አባኻትኩም ስለዝነብር ትብላላ ብትሕዲዩ ነት እኩይ እንታይ ገርኩም ሲዕርኩም ማይኹም ንዓለም ወይስ ነት ኣብ ዓለም ዘሎ ኣይትፍተው ኢሉ سوت حتيو العلم تايل كاب تقطر عسرت سلستجن كم يعتب لنا قال أملاخ أبغاتكم سلز نبريلو قال أملاخ أبغاك نبر كله بمنفس دول جبر كله بأمنة كحدر كله قال أملاخ بعلو نايم فتارك إلى تالو نايم سعرك إلى تالو زابير يمسكن نتوكوي سعركم مس قال أملاخ سلز جبركم يخم ديلوام أيكونن قال أملاخ مسخاتكم ينبر سلز اللؤيو إزبل زابير يمسكن هذا يرخب كيا كم زتبل عطوا مقباز برتعت سلازهونكم قال أملاخ أبغاتكم سلاز نبر زلوا قطر 10 سلازهونكم قال أملاخ أبغاتكم ينبر سلاز زلوا نتأكوي ونسعركم ما يخم صحيفالكم علىهم نجزاء في هالقال أو جنتايو سعري سلاز خم مجمر تخسع مود أتا أنتاينا نرزلنا مستقل حبرة مقبار أبتقال مصنعي تقال كله تقال بعلو تكير قبري أملاخ يمسكن نسلينا نمسكنا كلنا እግዚአብሔር አምላኽና ተመስገን ሕያው ዝኾነ ዋናው ዝኾነ ዘድልየና ሐሳብካ ስለዝገለጽካልና ክብር እንበካለና እግዚአብሔር ተመስገን ምናልባት ለመጀመሪያ ጊዜ ኹም ዝመጻኹም ንጎይታ ኢየሱስ ክርስቶስ ካብ ናይ ግል መድኃኒኹም ዘይተቀበልኩም ሰባት ተለኹም ምዝ ጎይታ ዝካ ዓርቅ ክትገብሩ ትልሉ ሰባት ተለኹም እግዚአብሔር ተመስገን ይኹን ሃሌሉያ አዳኩም ክተሪና ትኽእሉ ኢኹም ዓርቅ ዘይገበርኩም ምዝ አምላኽ እዚ ምዝ ጎይታ ዘይፈለጥኩም ሰባት ተለኹም
ኢየሱስ ክርስቶስ ንሱ በይን መገድን ህይወትን ሐቅን እዩ በኦንላይን ዘለኹም ንጎይታ ኢየሱስ ክርስቶስ የተቀበልኩም ተዳኹምኩም ሎሚ ለማዓልት መድሓኒ ኣብ ዘለኹም ቦታ እግዚአብሔር ዝተመስገነ ይኹን ነዚ መድሓኒ ዝኾነ ጎይታ ነዚ መገዲ ህይወትን መገዲ ሁሉ ሰናይ ዝኾነ አምላኽ ክትቀበልዎ ንስሓ ክትኣቱ ክትምለሱ በዛ አጋጣሚ ነታባዓኩም እግዚአብሔር ዝተባረኸ ይኹን ኢየሱስ ክርስቶስ ጎይታ እዩ ጎይታና መስግነካ አሉና ስለ ቃልካ ተመስገን ስለ ሐሳብካ ተመስገን እግዚአብሔር አቦ ስለተዛረብካና መስቃልካ ሕብረት ክንገብር ንቃልካ ድማ ክንገብሮ ንቃልካ ድማ ኣብ ውሽጥና እግዚአብሔር አምላኽ ከኣቱ ብኡ ድማ ክንወጽእ ክንኣቱ ብኡ ድማ ክንዛረብ ብኡ ድማ ክንስተንትን ስለተዛረብካና ክብር ንበካለና ንባርያኻ ባርኮ መመልስካ ወስኸሉ ሓዳሩ ናብሩ ህይወት ሁሉ ዝተባረኸ ይኹን ኣስፋሕዮ በጎይታ በኢየሱስ ክርስቶስም ስለ ሁሉ ነገር ነመስግነካለና ስለ አገልግሎትና ተመስገን ስለ ደቅና ተመስገን ስለ ቤተክርስቲያንና ተመስገን እግዚአብሔር አቦ ስለ ሁሉ ሰናይ ነገር ተገብረልና ዘለኻ ክብር ንበካለና በጎይታ በኢየሱስ ክርስቶስ አሜን እግዚአብሔር ይባርኩም እግዚአብሔር ይሐልኩም እግዚአብሔር ገጹ ይብርሃልኩም ሰላም ኪዱ ተባረኩ